ልቦና፣ ከይትኸውን መጋይስ ትባና። ኣይርስዖን ናይ ጀጋኑ ሕጂ፣ ተቓሊሶም ዝወደቑ ብሕጂ። መጽእ ኣለኹ ሰጊረ ናኽራናት፣ ድሕሪት ገዲፈ ብሕማቕ ልምድታት፣ ግቡኦይ ክፍጽም ለበዋ ሰማእታት፣ ክፍልቲ ክትልምልም ዝነቐጸት መሬት፣ ክፍልቲ ክትልምልም ዝነቐጸት መሬት። ላላላላ፣ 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 ላላላላ። ክቡራትን ክቡራን ሰማዕትና፣ ካብዚ ቀጺልና እቲ ኩሉ ግዜ በሰዓት እዚ ዝቐርበልኩም መደብ ጉዳያት ኣብ ኑማ ትሕዝቶና ኢና ሒዝናልኩም ክንቀርብ። ንሎሚ ኣብ ፍልይ ዝበለ ትሕዝቶ እዩ እዚ መደብ ናባኻትኩም ከብል። ከምዚ እዋን ቅድሚ ነዊሕ ዓመታት ቀዳማይ ዙርያ ሃገራዊ ኣገልግሎት ናብ ሳዋ ዘምርሕሉን ምጅማር ሳዋ ዝተበሰረሉን እዩ ኣብ ሓምለ ናይ 1994። ስለዚ ትሕዝቶና ናብዚ ዘተኮረ ኮይኑ እዩ ተዳልዩ ዘሎ። ድሕሪ ገለ ደቃይቕ ክንምለሰኩም ኢና። ነዚ መብርሂ እዚ ዝህበና ሓላፊ ማእከል ካርታን ሓበሬታን ኤርትራ ኣብ ቤት ጽሕፈት ፕረዚደንት ሌተናል ኮሎኔል ጆሜትራ ጌታቸው እዩ። ተኸታተሉና ክቡራትና። መጽእ ኣለኹ ሰጊረ ናኽራናት፣ ድሕሪት ገዲፈ ብሕማቕ ልምድታት፣ ግቡኦይ ክፍጽም ለበዋ ሰማእታት፣ ክፍልቲ ክትልምልም ዝነቐጸት መሬት፣ ክፍልቲ ክትልምልም ዝነቐጸት መሬት። ላላላላ፣ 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 ላላላላ። ሳዋ፣ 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 ሳዋ። ሳዋ፣ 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 ሳዋ። ሳዋ፣ መደበር መሰልጠኒና። ሳዋ፣ መደበር መሰልጠኒና። ሃገራዊ ጸሊም መሰልጠና። ሰላም መርሓባይ ተሰልጠና። ሃገራዊ ጸሊም መሰልጠና። ሰላም መርሓባይ ተሰልጠና። ሳዋ፣ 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 ሳዋ። ሳዋ፣ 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 ሳዋ። ተበጊሰ ብቕኑዕ ልቦና፣ ከይትኸውን መጋይስ ትኾና። ኣይርስዖን ናይ ጀጋኑ ሕድሪ፣ ተቓሊሶም ዝወደቑ ብሕድሪ። ይዋት ክንከውን ሃገራዊ ክተት፣ ሃገራዊ ክተት፣ ካብ ወራር ከነድሕና ኣብ ጽንኩር ኩነታት፣ መርኣያ ኮይና ንቐጻሊ ዙርያታት፣ ልቡና እዩ መንእሰይ ሃገራዊ ኣገልግሎት፣ ልቡና እዩ መንእሰይ ሃገራዊ ኣገልግሎት። ታሪኽ ጅግንነት ናብ ውሉድ ክሓድር፣ ናብ ውሉድ ክሓድር፣ ኣብ ጻውዒት ሃገር ኩሉ ዜጋ ሰለፍ፣ ብጻዕርና ንህነጽ ምዕብልቲ ኤርትራ፣ ቀሲና ተንበልብል ክብርቲ ባንዴራ፣ ቀሲና ተንበልብል ክብርቲ ባንዴራ። ላላላላ፣ ላላላላ፣ ሳዋ፣ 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 ሳዋ። መደበር መሰልጠኒና ሳዋ፣ መደበር መሰልጠኒና ሃገራዊ ታዕሊም መሰልጠና ሰላም ባይ ሃገራዊ ታዕሊም መሰልጠና ሰላም ባይ ሳዋ፣ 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 ሳዋ። ዶባታ ማንነት ከይደፍራ፣ ሰላማ ደንፊዑ ክትነብር ከቢራ፣ ዋልታ መንእሰይ እዩ ተሰካሚ ሕድሪ። ዋልታ መንእሰይ እዩ ተሰካሚ ሕድሪ። ዝኸበረ ሰላምታና ነቐድም። ዝኸበርኩምን ዝኸበርክንን ሰማዕትና ከመይ ቀኒኹም? ኩሉ ግዜ በዚ ሰዓት እዚ ዝመሓላለፈልኩም መደብኩም መደብ ጉዳያት ኣብ ኑማ እንሆ ንሎሚ እውን ንጅምር። እዚ መደብ እዚ ኣብ ዝተፈላለዩ ኩርናዓትን ዓንኬላትን እናተኮረ ናባኻትኩም ዘብል መደብ እዩ። ንሎሚ ድማ ኣብ ፍሉይ ትሕዝቶን ኣብ ፍሉይ ጋሻን ኢና ሒዝናልኩም ቀሪብና ዘለና። ቅድሚ ነዊሕ ዓመታት ልክዕ ኣብ ወርሓት ሓምለ ከምዚ እዋን እንታይ ትዝክሩ ዝኸበርኩም ሰማዕትና? ኣብ ዝኽሪ ኩልኻትኩም ሰማዕትና ከም ዘሎ፣ እዚ ወርሓት እዚ፣ እዚ ቅንያት እዚ፣ እዚ ሰሙን እዚ፣ ሓምለ ናይ 1994 ምጅማር ተዓሊም ሳዋ ብወግዒ ዝተጀመረሉን ቀዳማይ ዙርያ ሃገራዊ ኣገልግሎት ድማ ናብ ሳዋ ክወርድሉ ዝጀመሩን ሰሙን ኢና ዘለና። እዚ ሰሙን እዚ፣ ኣብዚ ሰሙን እዚ ወሪዶም፣ ኣብ ነሓሰ ድማ እቲ ተዓሊሞም ብወግዒ ጀሚሮሞ ንኣስታት ሽዱሽተ ወርሒ ቀጺሉ ማለት እዩ። ስለዚ ክቡራትን ክቡራን ሰማዕትና፣ ሎሚ ኣብ ፍሉይ ትሕዝቶ ብምትኳር ነቲ ኩሉ ዝተሓልፈ ጉዕዞ ናይ ሳዋን ከምኡ ድማ ሳዋ ዝተጻወተቶ ኣበርክቶን ኣብቲ ናይ መጀመርያ እዋን ዝነበረ ጽንኩርነትን ግድላትን ኣብ ምምስራት ሳዋን ሓፈሻዊ መብርሂ ክህበና ኣብ መስመር ተረኺቡ ዘሎ ሕጂ ሓላፊ ማእከል ካርታን ሓበሬታን ኤርትራ ኣብ ቤት ጽሕፈት ፕረዚደንት ኤርትራ ሌተናል ኮሎኔል ጆሜትራ ጌታቸው መርሓጽዮን እዩ። ሓበሬታ ክህበና ኣብ ቀጥታዊ መስመር ምርካቡ ብስም ኩላኻትኩም ሰማዕትና እናመስገና፣ ሕጂ ብቐጥታ ናብ ዕላልና ክንኣቱ ሌተናል ኮሎኔል ጆሜትራ ጌታቸው እውን ኣብ መስመር ኣትዩ ኣሎ። ሄሎ፣ ሄሎ፣ ሄሎ። ሄሎ፣ ሄሎ። ጽቡቕ። ሕራይ እሞ፣ ሌተናል ኮሎኔል ጆሜትራ ጌታቸው መርሃጽዮን፣ ሓላፊ ማእከል ካርታን ሓበሬታን ኤርትራ ኣብ ቤት ጽሕፈት ፕረዚደንት፣ ብመጀመርያ ነዚ ቃለ መጠየቕ እዚ ፍቓደኛ ብምዃንካ ብስም ኩላቶም ሰማዕትና ቅድም ቀዳድም ነመስግነካ። ብምቕጻል ናብ ዋና ዛዕባና ክንኣቱ፣ ከም መጀመሪ ክኾነና፣ ብመጀመርያ ዝነበረ ኣመሰራርታን ሓሳብን ውጥንን ንሳዋ ንምምስራት ዝነበረ እዋናት ክትጠቕሰልና እሞ ብኡ ጌርና ናብቲ ዝያዳ ዝርዝራዊ ሕቶታትና ክንኣቱ። ኣቐንየለይ ዮናስ፣ ኣብዚ ናይ ሓባራዊ ዕላል ተሳታፊ ጌርካ ምዕዳምካ የመስግን። ሕራይ፣ ክብረት ሃበልና። ሳዋ ትብል መዓስከር ከመይ ተመስሪቱ፣ ስለምንታይ ተመስሪቱ፣ እንታይ እዩ እቲ ናይ መወዳእታ ሽትኡ ንዝብል ሕቶ፣ ኣነ ካብ ሓንቲ ወርቃዊት መግለጺ ክብገስ እደሊ። ጽቡቕ። ሃገራዊ ኣገልግሎት ምስ ናይ ሓርነት ቃልሲ ክነጻጸር እንከሎ፣ ካብ ኣዕናዊ ባህርያት ወጻኢ ስለ ዝሰላሰል፣ ናይ ሞት ሓደጋ እውን ስለ ዘይብሉ፣ ቀሊል መሲሉ ክረአ ይኽእል ይኸውን። ብዘይካ ናይ ሞት ሓደጋን ዕንወትን ግን፣ ምህናጽ ሃገር ኣብ ኩነታትና ዘሎ ዘይብልካ ካብ ባዶ ኢድካ ዝጅምር ገዚፍ ዓቕምን ነዊሕ ግዜን ዝሓትት ስለ ዝኾነ፣ ናይዚ ዘለናዮ ዘመን ዓለም ዘየናሕሲ ውድድር ሰጊርካ ክንህሉን ክንነብርን እነካይዶ ዘለና ቃልሲ ቀሊል ስለ ዘይኮነ፣ ከነካይዶ ዝግብኣና ዕማም ኣዝዩ ከቢድ እዩ። ክንዛነን ሸናዕ እናበልና ክንጓዓዝን ስለ ዘየፍቅደልና፣ በቲ ብርቱዕ ሓይልና፣ በቲ ዝነሃረ ቅልጣፈን ኣብ ቅኑዕ ማእዘንን ክንንቀሳቐስ ናይ ግድን ኣማራጽን ዘይብሉን እዩ። ቃል ክቡር ፕሬዚደንት ኣቶ ኢሳያስ ኣፈወርቂ። ናይ ብሓቂ፣ እዋ። እዚ እዩ እቲ ነዚ ሃገራዊ ኣገልግሎት ምምስራት ቀንድን ወሳንን ዝኾነሉ። ካብዚ ዕላማ እዚ፣ ካብዚ መንፈስ እዚ ክትህሉን ከይትህሉን፣ ክትነብርን ከይትነብርን፣ ኣብ ኣዝዩ ተኣፋፊ ስትራቴጂያዊ ቦታ፣ ኣዝዩ ነዊሕ ታሪኽ ናይ ገዛእቲ ወዘተ ወዘተ፣ ካብዚ ወጺእኻ ሓርነትካ ተጓናጺፍካ ዝህልወካ ጉዕዞ ነዊሕ ስለ ዝኾነ፣ ግዜ ከየጥፋእካ ትጅምሮ ምህናጽ ሃገር፣ እዚ እዩ እቲ ሃገራዊ ኣገልግሎት ምጅማር ዘንቀዶ ምኽንያት ማለት እዩ። እዋ። ስለዚ ኣብ 1994 ኢና ንጅምር፣ እቲ ቀዳማይ መድረኽና ማለት እዩ። 94 ክንጅምር እንከለና፣ ከም መደብ ናይ መንግስቲ ነዚ ነዊሕ ጉዕዞ እዚ ሓያል ውዳበ፣ ስልጡን ባህሊ፣ ዲስፕሊን፣ ናይ ዓያይነት ባህሪ፣ ኮታስ እታ ክንነብረላ ክንህሉን ከይንህሉን ዝሕግዘና ሃገር ብግቡእ ክንሃንጻ፣ ንዓና ብዝጥዕም፣ ንዓና ንኽብርና ብዝዳረግ ደረጃ ድማ ከኣ ክንሃንጻ ስለ ዝግብኣና፣ እቲ መጀመርታ ኣንፈት ወሲድናዮ ዝነበርና 500 ነዚ ሃገር እዚ ክሃን፣ 5,000 ነዚ ሃገር እዚ ክሃንጹ ዝብገሱ መንእሰያት ንምቕባል እዩ ነይሩ ማለት እዩ። ነዚ ንምቕባል ነዞም 5,000 እዚኣቶም ቅድም ቀዳድም ምቹእ ባይታ፣ እቲ ዲስፕሊን ዝህነጽሉ፣ ብፖለቲካ ዝበስልሉ፣ ብጉልበት ዝትርንዕሉ ቦታ ክትሃንጸሎም ስለ ዘለካ፣ ኣቐዲሞም ዝምልከቶም ኣካላት ዳህሳስ ብምግባር እዚ ናይ ሳዋ ከባቢ ይምረጽ ማለት እዩ። ምስ ተመርጸ ግቡእ ስራሕ ክጅምረሉ ስለ ዝነበሮ ዝምልከቶም ክኢላታት ናብዚኣ ይወርዱ ማለት እዩ። ኣብ 1994 ወርሒ 4 12 ኣባላትና፣ ኣባላት ናይ ስታፍ ህንጻ፣ ሎጂስቲክ ህንጻ ንብሎ ናይ ሚኒስትሪ ምክልኻል እዮም ዝወርዱ። ኣብቲ መጀመርታ እግሪ ብሌተናል ኮሎኔል ጆሜትራ እስቲፋኖስ ተስፋይ፣ ካልኦት ኣባላትን በዓል ዕንድኩ ግርማይ፣ ኣቦይ ተኽለ ገለ ዝበሃሉ 12 ካርፐንተር ዘለዎ ይብገሱ እሞ ቅየሳ ንእሽተይ ተሰሪሓ ንምቕባል ይግበሩ ማለት እዩ። ወርሒ ወርሕን ፈረቓን ዝሰርሑ ሽዑ ጌታቸው መርሃጽዮን እውን ክሕወሶም ኣሎ ስለ ዝተባህለ ናብኡ ይመጽእ። ወርሒ 6 ኣብኣቶም ይኣቱ ማለት እዩ። ስለዚ ብ12 ሰባት ኢና ንጅምር ማለት እዩ። 12 ሰባት ቀዳምነት ክንህቦ ክንሃንጾ ዝግብኣና፣ ታዕሊም እንድሕር ኮይኑ እንታይ የድልዮ ንሓደ ወዲ ሰብ ኣብ ታዕሊም ክኣቱ እንድሕር ኮይኑ፣ ቀዳማይ ልዕሊ ኩሉን ማይ እዩ ማለት እዩ። እዋ። ስለዚ ማይ ክንቅርበሉ ኣለና። ስለዚ ክንቅርበሉ እንተኾይንና ኣበይ ክምገብ እንድሕር ኮይኑ ኣበይ፣ ክድቅስ እንድሕር ኮይኑ ኣበይ፣ ክዕለም እንድሕር ኮይኑ ኣበይ ዝብሉ ሕቶታት ስለ ዝነበሩ፣ ቀዳመይቲ ጉጅለ ናይ ቀየስቲ ትኸይድ እሞ መባእታዊ ዝኾነ ቅየሳ ገይራ ኣብዚ ናብዘን ቀዳማይ ኣብዚ፣ ካልኣይ ኣብዚ፣ ሳልሳይ ኣብዚ፣ ብክፍለ ሰራዊት እኳ ተዘይተዛረብና ብጉጅለ ተባሂሉ ይቐውም ማለት እዩ። ከምኡ ስለ ዝኾነ ማይ ድሪል ኩዓት፣ ኮንቴነራት ይግበር፣ ቦጣት መጻ፣ በዚ መሰረታት እዚ እናተጀመረ ይኸይድ። እተን ቀዳሞት ክንገብረን ዝግብኣና ዝነበረ እተን ናይ መመገቢ ቦታታት እየን። መመገቢኦም እዞም ኣባላት እዚኣቶም ስራሕ ውዒሎም ምስ መጹስ ኣበይ ክሽነ ትገብረሎም፣ ኣበይ ማይ ትህቦም፣ ልዕሊ ኩሉ ድማ ኸዓ ዝኾነ ነገር ዋላ እታ ንእሽተይ ዕንቅርቢት ነኺሳቶ ንእንታሽሙ ስለ ተድልዮ ሕክምና ተድልዮ ማለት እዩ። ሕክምና ክግበረሎም ኣሎ። ናይዚ ኩሉ ነገራት ድማ ኸዓ ስንቂ ናይዞም ኩሎም ተዓለምቲ ዝመጽእ ስንቂ የድልዮም፣ መኽዘን ትገብረሎም። ተኳስን ተተኳስን ዝቕመጠሉ ድማ ኸዓ ኤምዳሚዎ ኣሎ፣ ናይ መኽዘን ይግበረሎም። ልዕሊ ኩሉ ድማ ክበልዑ ስለ ዘለዎም ፎርኖ ዝተተኸለሉ ቦታታት ክግበር ኣሎ ማለት እዩ። ስለዚ ፎርኖ ንተኽለሉ ቦታታት ንገብር ማለት እዩ። እዚ ክብል ከለኹ በዞም 12 ነዞም 5000 ዝኾኑ ተዓለምቲ ይኣትዉ ኣለዉ እናተባህለ ከሎ ኩሉ ነገር ብሓደ እዋን ክትውድኦ ኣይትኽእልን ኢኻ። ጽቡቕ ኣጋጣሚ ኮይኑ ግን ሓደ ናይ ግሊ ኮንትራክተር ወዲ ቅጫን ደቁን ዝበሃል ንገለ ክፋል ናህና ብኮንትራት ወሲዱ ክሰርሕ ይዕደም እሞ ብዘይ ዕጻይ መጻጻይ ቅድም ሃገር እያ ብምባል ይመጽእ ይሰርሕ ምሳና ማለት እዩ ኣብ ጎንና ኮይኑ። እዋ። ስለዚ ሕክምና ይሰርሕ፣ መኻዘን ይሰርሕ፣ ገለ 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 ሃንከራት እውን ይጅምረልና ማለት እዩ። ስለዚ ሓደ ክፋል ይሕዘልና። እዚ ህንጻ ናይ ሎጂስቲክ ሚኒስትሪ ምክልኻል እውን ብዓቕሙ ዝነበሮ ስራሕ እናሰርሐ ዝጸንሕ። ዋእ፣ ብ5000 ተበጊስና ደኣ እሞ እንታይ ክንበጽሕ ኢና? ነዚ ኩሉ ጉያ ደኣ ብምንታይ ክንዓሞ ኢና ተባሂሉ ኢሚድየትሊ ወይ ከኣ ብህጹጽ ካልኦት 5000፣ 10,000 ክኾኑ እዮም ተዓለምቲ ምስ ተባህለ እንታይ ይመጽእ ማለት እዩ? ዕማም ክውስኽ ኣለዎ ማለት እዩ። ዓቕሚ ሰብ። 10,000 ተዓለምቲ ክኾኑ እዮም። ካብ 5000 ን10,000 ክውስኽ ስለ ዝተባህለ፣ ስለዚ እቶም 12 ሰባት ጥራይ ዋላ ሓንቲ ክንገብር ኣይንኽእልን ኢና ነቲ ኩሉ። ስለዚ ካብ ኮራት ዝነበራና ናይ ህንጻ ኣሃዱታት ይሰሓባ። እዚኦም ወሳሲኽካ ኣስታት ካብ 57 እስካዕ 97 ዝኾኑ ዓሚ ይህልወና ማለት እዩ። እቲ እዚ ኩሉ ዘድልየና ናይ ካርፐንተርን ናይ ነራቆን ስራሓት እዩ ነይሩ። እዚኣቶም ወሲኽና ንሰርሕ። እዚኦም ወሲኽካ እውን ኣይከኣልን ነይሩ። ኣብቲ እዋን እቲ ናይ ሓደ ናይ ኮንስትራክሽን ካምፓኒ ናይ ሓይሊ ባሕሪ ተባሂሉ ዝጽዋዕ ዝነበረ፣ እዋ። ድሕሪኡ ሰገን ተባሂሉ ዝተጸውዐ፣ እዚ ምስ ምሉእ ዓቕሙ ስለ ዝኣትወና ፍናን ንረክብ። ኩሉ ነገር ድማ ህንጻ ናይ ሎጂስቲክ ምክልኻል፣ ከምኡ ድማ ኸዓ ኩባንያ ናይ ሰገን፣ ከምኡ ድማ ኸዓ ወዲ ቆጫ ደቁን ኣቲና ነዚ ዝበሃል ዘሎ ብሓንሳብ ስጋዕ እቲ 10,000 ተዓለምቲ ዝመጹና ዕማማት ነሳልጥ ማለት እዩ። ብኸምዚ እዩ ዝጅምር እቲ ስራሕ ናብ ሳዋ። ጽቡቕ። ጆሜትራ፣ ሌተናል ኮሎኔል ጆሜትራ ጌታቸው መርሃጽዮን፣ ጽቡቕ መእተዊ ኢኻ ትበና ዘለኻ። እስከ ሕጂ እውን ካብኣ ከይወጻና፣ ኣብቲ መጀመርያ ኣብ ወርሒ 4 ኣብ ሌጣ ጎልጎል ሳዋ ኣብ ጥጡሕ ዝኾነ ነገር ዘይብሉ ነገር ምስ ከድኩም፣ እቶም 12፣ እቶም ኣባላት ማለት እየ፣ እንታይ ዓይነት መንፈስ ይስምዓኩም ነይሩ ሽዑ ንባዕልኹም እውን? ነቲ ካልእ መስተርሆት ከተንግሱ ኢኹም ከይድኩም ዘለኹም፣ ንባዕልኹም ግን እታ ውጥርቲ ህሞት ከመይ ነይራ ሽዑ ኣብ ሳዋ? ንዓና ሓይልና እታ ቀዳመይቲ ዝገለጽኩልካ መግለጺት እያ። እወ። ካብኡ ዝዓቢ መግለጺ የለን። ክንነብርን ክንህሉን ከይንህሉን፣ ክንነብርን ክንቅጽልን፣ ሓንቲ ምዕብልቲ ዝኾነት ሃገር ምህናጽ ኣድልየና ነይሩ። ነዚኣ ንምህናጽ ድማ እዞም 12 ኣይኮኑን ክሃንጽዋ፣ እንታይ ደኣ ኣራቢሕካ እዩ፣ ብማእት ኣሽሓት ኣራቢሕካ እዩ። እዚ ሕጂ ደረጃ እዚ በጺሕናዮ ዘለና ማለት እዩ። ነዚ ክብጻሕ ስለ ዝነበሮ እዩ እቲ ቀዳማይ እግሪ ክትከል ነይርዎ። ስለዚ ምሉእ ፍናን ሎሚ ሕጂ ከጋንን ዘይኮንኩ፣ 20 ሰዓታት እዩ ዝስራሕ ነይሩ ኣብቲ እዋን እቲ ክንጅምር እንከለና ማለት እዩ። ምሉእ መዓልቲ ክትሰርሕ ውዒልካስ ስጋዕ ሰዓት 1፣ ስጋዕ ፍርቂ ለይቲ ናይ ስራሕ ዕማም እዩ ነይሩ። እዚኣ ከይወዳእኳስ ኣይኣቱን እየ ዝብል ክኢላ እዩ ነይሩና ማለት እዩ። እዋ። ከምኡ ስለ ዝኾነ ኸዓ እቲ ግዜ ደረት ነይርዎ፣ እቲ መምርሒ ናይቲ መንግስቲ ድማ ኸዓ ኣብ ግዜኡ ክውቃዕ ነይርዎ። ስለዚ ኩሉ ክግበር ዝግብኦ ተወፋይነት ኣብታ እዋን እቲኣ ተፈጺሙ እዩ ማለት እዩ። በይንና ኩሉ ንገብሮ ነይርና ማለት ኣይከኣልን እዩ። ከምቲ ዝበልክዎ እዩ። ምድግጋፍ ናይዘን ካልኦት ክልተ ናይ ኮንስትራክሽን ኣሃዱታት ዝነበራና ንዓና ሓይሊ ፍናን ሂቡና እዩ። ስለዚ ኣብታ ተደልየት ድማ 10,000 ተዓለምቲ ክንቅበል ክኢልና ማለት እዩ። ጽቡቕ። ክቡራትን ክቡራንን ሰማዕትና፣ ነቶም ድሕር ኢልኩም ናብ ፈነወና ተሓብሩና ዘለኹም፣ ናይ ሎሚ መደብ ጉዳያት ኣብ ድማ ትሕዝቶና ኣብ ሓደ ፍሉይ ታሪኻዊ ኩርናዕ እዩ ኣተኲሩ ዘሎ። እዚ ዘለናዮ ቅንያት ኣብ ሓምለ 1994 ምጅማር ሳዋ ዝተበሰረሉን ቀዳማይ ዙርያ ሃገራዊ ኣገልግሎት ድማ ልክዕ ኣብዚ ሰሙን እዚ ናብ ሳዋ ክወርድሉ ዝጀመረሉን እዩ። በዚ መሰረት ድማ ካብቶም መስረትቲ ሳዋ ኣባላት ሓደ ንውክልና ብምውሳድ ሓላፊ ማእከል ካርታን ሓበሬታን ኤርትራ ኣብ ቤት ጽሕፈት ፕረዚደንት ሌተናል ኮሎኔል ጂኦሜትራ ጌታቸው መርሃጽዮን እዩ ኣብ ቀጥታዊ መስመር ዘሎ። ጸኒሕልኩም እውን ዕድላት ክንበኩም ኢና ሰማዕቲ፣ እንዳኣተኹም ኣብ መስመር ክትድውሉልና ከም ትኽእሉ ብኣኽብሮት ንዕድም። ሕጂ ግን ቁሩብ እውን መለሳ ክኾነና በዛ ትስዕብ ጣዕመ ዜማ ንሳዋ ተዘኻኽር ቁሩብ ኣብ መስመር እናጸንሐ ጌታቸው መርሃጽዮን ጣዕመ ዜማ ናባኹም ከነብልና ክቡራትና። ተመሊስናኩም ኣለና ዝኸበርኩምን ዝኸበርክን ሰማዕትና። ሃሎ ሌተናል ኮሎኔል ጂኦሜትራ ጌታቸው። ኣራይ ትከታተል ተጸኒሕካ። ርእሰ ከተማና ሳዋ፣ ሳዋ መንእሰያትና ትብል እዚኣ ጸኒሓ። ኣብ ሻብዓይ ዙርያ ሃገራዊ ኣገልግሎት ዝወጸት ዜማ እያ። መዝሙሮም እያ ነይራ ንሻብዓይ ዙርያ እዚኣ። እሞ ክንቅጽል፣ ሌተናል ኮሎኔል ጂኦሜትራ ጌታቸው፣ ድሕሪኡ ኸ እዚ ኩሉ ትሕተ ቅርጺ ኣንጺፍኩም፣ ኣስታት ናይ ቀዳማይ ዙርያ ንክትቅበሉ ኣስታት 10,000 ዝኾኑ መንእሰያት፣ ከመይ ተቐቢልኩሞም? ንዕኦም ዝኣክል ኩሉ ተዳልዩ ተጸኒሑ፣ እንታይ ዘጋጠመ ነገር ነይሩ ድሕሪኡ ምስ ኣተዉ ኸ? እዚ እንታይ እዩ መስለካ? እቲ ድልየት ወሳኒ እንድዩ። ጀሚርናዮ። 95 ካብ ሚእቲ ዝኸውን ኩሉ ጌርና ማለት እዩ። 95 ካብ ሚእቲ እቲ ቀዳምነት ዝወሃቦ ማለት እዩ። ፎርኖ፣ ክሽነታት፣ ማይ፣ መኻይን፣ ሕክምና፣ እዚ ጌርና። ሙሉ ግን ኣይኮነን። ንዓቶም ነዞም ደቅና ዝመጹ ዘለዉ ሲ መንበሪ ገዛ ኣድልዮም። መንበሪ ገዛ ኣይሰራሕናሎምን። ስለዚ ወዲእኩም ዶ ነይርኩም ክትብለኒ እንድሕር ኮንካ ይገበርና። እቲ ኒሕ እዩ ሕጂ ዘሐድሰካ። እዋ። እቲ ኒሕ። ንደቂ ኣንስትዮና ቴንዳታት ሂብናየን፣ ንደቂ ተባዕትዮና ፋስን ማዕጺድን ሂብናዮም። ጊንዳዒ ቆሪጽኩም ምጹ እሞ ዳሳትኩም ስርሑ ተባሂሎም። ምስ ሙሉእ ሓቦን ኒሕን ይብለካ ኣሎ። እዚ ዝመጸ መንእሰይ ንክትገብር ዘይኮነስ ንኩሉ ነገር ንክትፍጽም ዘተባብዕ መንእሰይ ነይሩ። እዋ። ኣብ ሓደ ህሞት ድማ ከኣ ኩሉ ጽላሉን ገዝኡን መውዓሊኡን ኣዳራሽ ናይ መመገቢኡን ሰሪሑ ብዘይ ዝኾነ ጸገም ቀዳማይ ዙርያ ሃገራዊ ኣገልግሎት ስራሕና ክንጅምር ጀሚርና ክኢልና ማለት እዩ። እቲ ፍናን፣ እቲ ድልየት፣ እቲ ክገብር እየ ምባል፣ እቲ ንኹሉ ነገር ማለት እዩ። ልዕሊ ኩሉ ከምዚ ኢልና ንሓስብ ከለና ክንጅምር ሃገር ከመይ ጌርና ንሃንጽ? ሕጂ ናጽነትና ወጺና ኣለና። ዝዓነወት ሃገር ኢና ተቐቢልና ዘለና። ዘለና ጽርግያ ዝዓነወ፣ ማይ ዝበሃል ነገራት የብልናን። ሕርሻ ዝበሃል ኣይተተባብዐን። ነዚኦም ወዲብካ ኣዕጢቕካ ነዚ ዝነበረ ቀላጽም ናይዞም መንእሰያትና ድማ ከኣ ምስ ናይ ስራሕ ኣእምሮ ኣቃኒኻ ኣብ ስራሕ ከም ዝወፍሩ ንምግባር እዩ እቲ ኩሉ ተበጊሱ ማለት እዩ። ከምኡ ስለ ዝኾነ ድማ ቀዳማይ ዙርያ ናይ ብሓቂ ብተኣምር ነቶም ንሰርሕ ዝነበርና ነቶም ንዕልምን ዝነበርና ጥራይ ዘይኮነሲ ንሳቶም ንባዕሎም ኣብ ዝለዓለ ጫፍን ስራሕን በጺሖም ናይ ብሓቂ ዘሐጉሰካ ህሞት ተፈጢሩ ማለት እዩ። ስለዚ እዚ ምስ ገበርና ምሉእ ከም ዘይነበረ እናፈለጥና ከለና ኩሉ ነገር ግን ምሉእ ስጋዕ ትገብሮ ከይተጸበኻ ክትብገስ ስለ ዝግባኣካ ንዝኾነ ነገር ክትብገስ ኣለካ። ምስ ተበገስካ ከዓ ፐርፌክሽን እናመላእካ እናመላእካ ትኸይድ፣ ኣብቲ ደለኻዮ ነገር ትበፅሕ። ስለዚ 94 ጀሚርና፣ ቀዳማይ ዙርያ ተቐቢልና፣ ካልኣይ ዙርያ ብኸምኡ ቀፂሎም። እንተኾነ ግን እቲ ጥሙሕ ናይቲ መንግስትና ኣብኡ ዘዕርፍ ኣይነበረን። ከምቲ ዝበልክዎ እዩ። መሰረት ናይ መንእሰያትና ኣብዚ መዓስከር እዚ ብስነ ኣእምሮ ዝህነፅሉ፣ ብፖለቲካ ዝበስልሉ፣ ብጉልበት ዝህነፅሉ፣ ብዲስፕሊን ዝትርንዕሉ መንእሰያት ሃገር ዝፈትውሉ፣ ሓድነቶም ዝደልድልሉ ባይታ ክትፈጥር እንድሕር ኮንካ፣ ኩሉ ባህላዊ ደረጃኦምን ስነ ኣእምሮኣዊ ኩነታቶምን ኩሉ ንምቕያር ምዕቡል ዝኾነ መዓስከር ክምስረት ኣለዎ ማለት እዩ። እዚ ሕጂ ኣብ ሓንጎል፣ ኣብ ድልየት ናይቲ መንግስቲ ስለ ዝነበረ፣ እዚአን ውድእ ከነብልን ሽዑ እቲ ዝዓበየ ስራሕ ክንጅምርን ሓደ ኮይኑ ማለት እዩ። ኣብ 1996 ንዝምስረት ኣቐዲሙ ዝተዋህበና መርሓ ስራሕ ነይሩ ማለት እዩ። ዝርዝሩ ብዙሕ እዩ። ስለምንታይ እንድሕር ኮይኑ ግን ኩሎም ነናቶም መልእኽቲ ነይርዎም። ቅድም ቀዳድም ናብ ሳዋ ክንበጽሕ እንድሕር ኮይና፣ ቅድም ናብ ብመንገዲ ሓሸንኪት፣ ባረንቱ ሃይኮታ ጌርካ ሓሸንኪት ጌርካ ንሳዋ እዩ ዝእቶ ነይሩ። መንገዲ ክኸይድ ነይሩ። ክንሕጽሮ ኣለና፣ ኩሉ ነገር ስሉጥ ክኸውን። ስለዚ መንገዲ ኣቑርደት ክነጽንዓ ነይሩና፣ ቤት ሳዋ ኣቑርደት ክነጽንዕ ስለ ዝነበረና፣ ብኣጋር ተኻይዱ ተጸኒዑ፣ እዛ ጽርግያ እዚኣ ክትክፈት ተገይሩ፣ እዚኣ ሓንቲ ካብተን ቀዳሞት መምርሒ ስራሕና እያ ማለት እዩ። ካልኣይ፣ ኣብ ሳዋ መጠናዊ መዓርፎ ነፈርቲ ክግበር ነይርዎ ተባሂሉ። ስለዚ ጎልጎልና ጽቡቕ ስለ ዝነበረ፣ ንጽቡቕን ንሕማቕን ንዝኾነ ነገር ኣብ ሳዋ 3.8 ኪሎ ሜትር ዝንውሓቱ 60 ሜትር ዝግፍሑ ኤርፖርት ብቕጥራን ዝተለበጠ እውን ሰሪሕና ማለት እዩ። ምስ ብዙሕ ጸገሙ ማለት እዩ። በዚ ሓደ ወገን መዓስከርና፣ በቲ ሓደ ወገን ድማ ከዓ ኣዳራሽና ወይ ከዓ ንቕበለሉ ተኣሽሙ እናሃለወ፣ መንእሰይና ብድሕሪት ተዃሊሉ ክመጽእ ዝግደድ ግዜ ዘጥፍእ ስለ ዝነበረ፣ ኣብ መንጎ ኤርፖርትና ካናል፣ ታነል ሰሪሕና፣ ብታሕቲ ከም ዝሓልፍ መንእሰያትና ጌርና፣ ብግዜ ከም ንሕጽሮ ጌርና ኢና ሰሪሕናዮ ማለት እዩ። እዋ። ካልእ ኣገልግሎት ማይ ብግቡእ ክህሉ ነይርዎ። ስለዚ ኣገልግሎት ማይ እተን ጎዳጉዲ ዝኳዓታ ባስካታት ዝግበር፣ ብድሕሪኡ ከዓ ግቡእ ስርዓተ ዕደላ ናይ ማይ ከም ዝህሉ ምግባር ማለት እዩ። መመንጨዊ ሓይሊ ኤሌክትሪክ ብግቡእ ከም ዝዓቢ ምግባሩ፣ ኣገልግሎት ቴሌፎን ከም ዝህልዎ ምግባር፣ ምዕቡል ህንጻታት ንተዓለምቲ ዝኸውን መደቀስን ናይ ኣባላት ሓንቲ ጋንታ 45 እንትኸውን እንድሕር ኮይና፣ ናይ ሙሉእ ሓይሊ ክንደይ ዝኣክል ቦታን ተጸኒዑ መደቀሲ ክግበረሎም። ሕሉፍ ሓሊፍናስ እታ ዝስርዑላ ናይ ፎሬን ኤርያ ከማን ክንደይ ብክንደይ ከም ምዃና ፈሊጥና፣ ምኽንያቱ ከይጻበቡ፣ ከይዳናጎይ፣ ግዜ ከይጠፍእ ተባሂሉ ተሃኒጹሎም ማለት እዩ። ካብኡ እቲ ዝዓበየ ነገር ድማ እንድሕር ክንድዚ ዝኣክል 145 ዝኾኑ ኣብ ሓንቲ ሓይሊ ኣለዉና፣ ኣብ ሓንቲ ወጠሎና 400 ገለን እንድሕር ኣልዮምና፣ ተሓጺቦም፣ ተዓሊሞም መጺኦም፣ ተሓጺቦም ናብ ቤት ምግቦም ኣትዮም፣ ኣዕሪፎም ናብ ካልኣይ ስራሕ ክኣትዉ ግዜ ምእንታን ከየጥፍኡ፣ ሓደ ንሽዱሽተ ሽቓቕ፣ ሓደ ን12 ድማ ከዓ መሕጸቢ ተሰሪሑሎም እዋ። ዝኣትዉ ተገይሩ። ብክልተ መንገዲ እዩ። እቲ ናብኡ ዝተገብረ ምዕቡል መሕጸቢ እዩ፣ ምዕቡል ታሽሙታት እዩ ነይሩ፣ ናይ ሽቓቕ እዩ ነይሩ። ብክልተ እዚ ንባህላዊ ደረጃ ናይቶም ኣባላትና እውን እናሓየለ ከም ዝኸድ፣ ብጽሬት ምሓዙ፣ ባኞ፣ ሻወር ምህላው፣ WC ምህላው፣ ናይ ሽቓቓት ባዞታት ምህላው፣ ላቫንዲኖታት ምህላው፣ እዚ ብዲስፕሊን፣ ብጽሬት፣ ባዕላቶም ዝሕልውዎ፣ ባዕላቶም ዘጽርይዎ፣ ባዕላቶም ዝከታተልዎ፣ ከምዚ ከይተረፈ ተኣታትዩ ኣሎ፣ ስራሕ ተጀሚሩ ማለት እዩ። ካልእ ሆስፒታል በሎ፣ መኽዘን በሎ፣ ካፌተርያ በሎ፣ ቤት ዕዮታት በሎ፣ መዘናግዒ ማእከላት በሎ፣ ቤት ጽሕፈታት ወዘተ ክህነጽ ኣብ መደብ ተታሒዙ፣ እዚ እውን ብግዱእ ክስራሕ ተወጢኑ ማለት እዩ። ካልእ መዐደሊ ነዳድን ጋራጃትን፣ ከምኡ ድማ ከዓ ስፖርታዊ ንጥፈት ዝካየደሉ ሜዳታት ኩዕሶ እግሪ፣ ቮሊቦል፣ ባስኬት ወዘተ፣ ወተሃደራዊ ታዕሊም ዝካየደሉ ናይ ተኹሲ፣ ናይ ሰልፊ ወዘተ ወዘተ፣ ንሕርሻ ዘገልግሉ ቦታታት መጽናዕቲ ምክያድ፣ ነብሶም ምእንታን ክኽእሉ ናይ ሕርሻ ቦታታት ምውዳብ፣ ናይ ሸቀጥ ቦታታት ንዕድግን፣ ናይ ፖስት ኦፊስ፣ ባንክ፣ ቴሌኮሙኒኬሽን ትካላት ከም ዝህነጹን ምግባር ኣብ ውጥን ኣትዩ፣ ቤት ንባብ ምህናጽ ኣብ ውጥን ኣትዩ፣ መንበሪ ዓለምትን ኣመሓደርትን ብደረጃኡ ክስርሓሎም ተባሂሉ ኣብ ውጥን ኣትዩ፣ ምምሕዳራዊ ትካላት ዘገልግሉ ዓበይቲ ቤት ጽሕፈታት ኣብ ውጥን ኣትዩ፣ ንምሉእ መዓስከር ዘድሊ ሓጹር ተገይሩሉ ክግበረሉ ውጥን ኣትዩ፣ ቁሸት መንበሪ ሲቪል ሰራሕተኛታት፣ እዚ እውን ምስ ውላደን ምስ ደቀን ምስ ቤተሰበን ክመጻ ስለ ዝኽእላ፣ ማእከላት ጥዕና፣ ድኳናት፣ መዕረፊ ጋይሽ፣ ቤት ትምህርቲ ነጻ መጻናት ተባሂሉ ኣብ ውጥን ኣትዩ፣ መከላኸሊ ባርዕ፣ መጥፋእቲ ሓዊ፣ ህጹጽ ረድኤት፣ መሕረዲ ከብትን ጤለ በጊዕን፣ ኣብ መወዳእታ እውን መቓብር ሓርበኛታት ከይተረፈ ኣብ ግምት ኣትዩ ውጥን ክንገብር ጀሚርና ማለት እዩ። ኣብ 1996 ከኣ ዝጅመር ስራሕ ጌርና ማለት እዩ። እዚ ብኣጠቓላሊ መእተዊ ኢለ ዝነግረካ ዘለኹ። ጽቡቕ። ጽቡቕ። ሌተናል ኮሎኔል ጀሜትራ ጌታቸው መርሃጽዮን፣ ጽቡቕ ሓበሬታ ከም እተው ትበና ዘለኻ። ሳዋሲ ካብ ሌጣ ጎልጎል ናብ ሓደ ርእሱ ዝኸኣለ ቁሸት ከም ተቐየረት ብኡ ንብኡ ናብቲ ናይ መጀመርያ እዋናት ገሊጽካልና። እዚ ኩሉ ትሕተ ቅርጺ ተዋዲዱ፣ ቴንዳታት ተተኺሉ፣ ግን ንዕኡ እውን ዝግልብጥ ከም ዘይነበረ ዝገብር እውን ካምሲን፣ ኣዝዩ ሓደገኛ ካምሲን ነይሩ ኣብቲ እዋን እቲ እሞ፣ ንዕኡ ብምዝካር እስከ ንሰማዕትና ገለ እንታይ ትብሎም? እቲ እዋ ሓቂ እንድዩ። ንካምሲን እንታይ ከም ምዃኑ ዝፈልጥ ሽግር ኣይነበሮን። ካምሲን ዘይፈልጥ ዝነበረ መንእሰይ ኢና። ካምሲን ክመጽእ ከሎ ግን እዋ ጽንዓት እዩ ዝምህረካ። ከመይ ጌርካ ትሰብሮ፣ ከመይ ጌርካ ትጸንዕ እዩ። ቴንዳታት ተላዒሉ ክኸይድ ከሎ ከመይ ጌርካ ትሕዝ፣ ዳሳት ክፍርስ ከሎ ከመይ ጌርካ ተብል። ሓንቲ ዕላል ነይራ፣ እዚኣ ናይ ሓደ ሓኪም ኣብ ኩሉ ሻዕ ትመጸኒ ብሓንጎለይ። ተዓለምቲ ክዕለሙ ክኸዱ ከለዉ ሓደ ይዕንቀፍ፣ ሓደ የብል፣ ይደሚ፣ ከብደይ ተቐሪጸ እብል ገለ። ሓኪም ምስ መጽኣ፣ "ተኸኣሎ እንዶ፣ ከኣሎ እንዶ፣ ከኣሎ" እዩ ዝብሎ ነይሩ ኩሉ ሰዓት። መክቶ። መክቶ እዩ። ኣብ መወዳእታ ድማ ከምዛ ዝመጻኻያ ካምሲን ንፋስ መጺኡ ነዛ ዳሱ፣ ነዛ ቴንድኡ ቅብር ምስ ኣበሎ፣ "ኣቱም ሓግዙኒ ሓግዙኒ፣ መክቶ" ኢሎም ንሳቶም ከኣ። ንስኻ እውን መክቶ ኢሎሞ። መክቶ ኢሎም። እዚ ንዕላል ትኾነና ማለት እዩ። እምበር ነይርዎ ብሓቂ። እሱ ጥራይ ዘይኮነ ብዙሕ ዕላላት እውን ነይሩ። ስነ ኣእምራዊ እዚ፣ ንስነ ኣእምሮ ዝኸርድድ ዕላላት እውን ነይሩ። ዓዲ ተመን ዕንቅርቢት እዩ ተባሂሉ። ዚንጎ ከምዚ ትብሎም ዘለኻ ንፋሳት ከይዶም ርእሲ ሰብ ዝምንጥሉ እዮም ዶ ወዘተ ወዘተ። ነቲ ካልእ ንሃገራዊ ኣገልግሎት ክጅመርን ክኸይድን ንዘይደሊ ዝፍጠር ነበረ ዕጸይ ምጻጻይ ብኸምዚ እውን ይግለጽ ነይሩ። ዓዲ ተመን ዕንቅርቢት እዩ ተባሂሉ። ተራእና ከኣ ግን እዋ። ዕንቅርቢት ዘይብሉ ቦታ ኮታስ ናብ ከተማ ተቐይራ። እዋ። ዝዕቅፉ ዝነበሩ ዘረባታት ኩሎም ነቲ ስነ ኣእምሮ እውን ዝሕይል መንገድታት፣ ጎስጓሳት፣ ባዕሉ ከኣ መንእሰይ ሪኡ ዝኣምን መንእሰይ ስለ ዝኾነ፣ ናብኡ ምምጽኡ ድማ ከኣ ሃገር ክልውጥ ስለ ዝኾነ፣ ኣይኮነን ተመን፣ ኣይኮነን ዕንቅርቢት፣ ኣይኮነን ዚንጎ፣ ኣይኮነን ንፋስ፣ ዝኾነ እንተመጸ እውን ዘብሎ ስለ ዘይነበረ፣ ወጺእዎ ንኻልኦት ድማ ከኣ ኣብነት ኮይኑ፣ ሎሚ መበል 33 ዙርያ ንቕጽል ኣለና ማለት እዩ። ጽቡቕ። ሌተናል ኮሎኔል ጆሜትራ ጌታቸው፣ እስከ ሕጂ እውን ክመልሰካ ንድሕሪት። መጀመርያ ወርሒ 4 ሳዋ ምስ ወረድኩም፣ እቶም 12 ሰባት ናይ ባዕልኹም መዓስከር ኣበይ ደኲንኩም ሽዑ? ካብ ናብ ንክትንቀሳቐሱ ኣበየነይቲ ቦታ ነይርኩም ሽዑ ንስኹም? ኣበይ ነይሩ? እዞም 12 ሰባት ምስቲ ምምሕዳር ኢና ንነብር ነይርና። ኣበየነይቲ ቦታ? ኣብዛ ሎሚ እንዳ ህንጻ ዝብልዋ ቦታ ኣላ። እወ። እታ ቤት ጽሕፈት እታ ስራሕ እዩ ዝነበረት። ካብኣ ቁሩብ እስታት 200 300 ናብ ኤርፖርት ገጽካ ትኸይድ ምምሕዳርናን፣ ምምሕዳር እዚ ሃገር ኣገልግሎትን ንሕናን ነናእሽቱ ኣዋዲ እየን ነይረናና፣ ወይ ኣጉዶ ደይኮነስ እዚ ሶቭየት። ኢንፋክት ኣጉዶ እየን ነናእሽቱ ዝተሰርሓ፣ ኣበን ኢና ንውዕል ነይርና። ምግብና ብሓንሳብ እዩ ዝስራሕ ነይሩ። ሩዝ በስል ኩልኻ ሽዑ ነናትካ ስፖዴላ ሒዝካ ትበልዕ። ብኸምዚ ኢና ብሓንሳብ ኢና ንነብር ነይርና። ድሓር ቁሩብ እናፈርዘና ምስ ከድና፣ ነቲ ምምሕዳር ክንገድፎ ስለ ዝነበረና፣ ምምሕዳር ናቶም ኮንቴነር ገይሮም፣ ንሕና ድማ ኸኣ ካብኦም ፍንትት ኢልና ቁሩብ ናህና ዳሳት ክንሰርሕ ጀሚርና ማለት እዩ። ዳሳት ሰሪሕና ብኸምኡ ኢና ንኸይድ ነይርና። ጽቡቕ። እስከ እቲ ኣብኡ በብግዚኡ እናተሃንጸ ዝኸደ ሓጺናዊ ዲሲፕሊን ኣብ ግምት ብምእታውን ናይቶም በብእዋኑ ናብ ሳዋ ዝወርዱ ዝነበሩ መንእሰያት ኤርትራን ትዕዘቦ ዝነበርካ ትዕዝብታትን በብግዚኡ ካብ ቀዳማይ እናበልካ እናበልካ እስከ ብጥሙር ፍጻሜታት ብኸመይ ትገልጾ ጌታቸው? እዚ ቅድም ቀዳድም ኣነ ሓንቲ ዝምክሓላ ዘረባ ኣለሃኒ። ኣብ ኤርትራ ዘሎ መንእሰይ ሕማቕ መንእሰይ የብልናን። ሕማቕ መንእሰይ ስለ ዘየለ ኩሉ ንሃገር ዝብጁ መንእሰይ እዩ ዘለና። ከምኡ ስለ ዝኾነ እዩ ከምታ ቀድም ኣቢለ ዝገለጽክዎ ከምዛ ምሰለ መዓስከር ክትብል ከለኻ ዲሲፕሊን መህነጺ ኢልና ክንዛረብ እንከለና ዲሲፕሊን ድማ ኸዓ እቲ ወታደራዊ ዲሲፕሊን ስለ ዝኾነ ወታደራዊ ዲሲፕሊን ድማ ኸዓ ምስ ወታደራዊ ዕጥቁን ስንቁን ስለ ዝኾነ ወታደራዊ ታዕሊም ምትኳስን ኩሉ ኮታ ስልትን እንታይ ሽሙን ትመሃረሉ። እዚ ክንብል ከለና ግን ምስ ውትህድርና ክትቐድም ኢልካ ኣይኮንካ። እንታይ ደኣ እታ ፈሪሳ ዝነበረት ሃገር ንምህናጽ ኢልና ኢና። ንድሕሪ ዝመጽእ ተጻብኦታት ግን ከም ዝኾነ ትተዓጻጸፍ ተብሎ ትኸውን በቲ ትሃንጽ በቲ ከዓ ሃገርካ ትከላኸል ኣርእዩና ከዓ ብግብሪ። እዋ። ቅድም ኣቢለ ትንክፍ ኣቢለ ነይረ። ስትራቴጂያዊ ቦታ ዝተቐመጠት ሃገር ንኣማኢት ዓመታት ዝኾነ ኣብ ትሕቲ ግዝኣት ካብ ቱርኪ በሎ ግብጺ በሎ ጥልያን በሎ እንግሊዝ በሎ ኢትዮጵያ በሎ ወዘተ ወዘተ ብማእት ዓመታት እዩ ነዚ ህዝብና ክድቆስ ተፈቲኑ ተቢሉ። ነዚ ከዓ ካብ ግዜ ናብ ግዜ እናብልሖ እናብልሖ ሃገራውነቱ እናሓየለ እናሓየለ መፅዩ ኣብዚ ግዜና ተረኪቡ ናብ 60ታት ደቂ 60ታት ንበሃል እኮ ኣርኪቡና ማለት እዩ። ስለዚ እቲ ፖለቲካዊ ቃልሲ ሓሊፉ ናብቲ ወታደራዊ ቃልሲ ምስ ኣተና ድማ ከዓ መንእሰይ ይከኣሎ ሃገር ከም ዘድሕን ገይሩ እዋ። ኣምፅኡ ናፅነት። ነዚ ከዓ መቐፀልታ ድዮም። ምውሓስ የድልዮ። ልኡላውነትካ ኩሉ ሻዕ ከኣ ከተረጋግጽ ይግባኣካ። ምኽንያቱ ድሮ ርኢናዮ ኣለና። ኣፍደገ ባሕሪሲ ናይ ዝኾነ እንተ መበገሲ እዩ ዝኸውን። ስለዚ መንእሰይና ከኣ ክቕረብ ኣለዎ ማለት እዩ። ከምኡ ስለ ዝኾነ ከኣ ርኢናዮ። ልኡላውነት ንምሕላው እዚ መንእሰይ እዚ ዝገበሮ ተራ፣ ዝተጻወቶ ጸወታ፣ ዘሕለፎ መስዋእቲ ቀሊል ኣይኮነን። እዋ። ኩሉ ነገር መስዋእቲ ሓሊፉ ማለት እዩ። ብኣካል መስዋእቲ ልክዕ ከም ኣያታቱ፣ ብግዜ መስዋእቲ ካልእ ክኾን ዝግብኦ እዚ ደሪኹና ናብዚ በጺሕና ማለት እዩ። ግን ስለ ዝጸንሑ፣ ስለ ዝተዓለሙ፣ ስለ ዝተዳለዉ ተኣምር ሰሪሖም ማለት እዩ። ተጻባእትና እዞም ጭፍራ ወዲ ጭፍራ ዝበሃሉ ልኡኻት ነዚኣቶም ኣንበርኪኾም፣ ሕጂ ጸብለል ኢላ ዝወጸት ዑንቂ፣ ዑንቂ እየ ዝብላ ነዛ ሃገር እዚኣ፣ ዑንቂ ባሕሪ፣ ጸብለል ኢላ ከም ትወጽእ ገይሮማ ማለት እዩ። ስለ እቲ ኩሉ በጃ ዝኾኑ እዞም መንእሰያትና ማለት እዩ። ይከኣሎ ምስኡ ወላ ህዝቢ ኤርትራ ብኣጠቓላሊ ሓደን ሓደን ከይበልካ ኩሉ መንእሰይ ድማ እጃሙ የብል። እዚ ኩሉ ተጻብኦታት ዝመጸና እንተ ብሽርክነት በሎ፣ እንተ ብፖለቲካ በሎ፣ እንተ ብቁጠባ በሎ፣ እንተ ብቐጥታ በሎ፣ ሳላ ዝገበርና፣ ሳላ ተዳሊና ዝጸናሕና፣ ሳላ ነዊሕ ዝጠመትና፣ ሃገርና ክነሃንጽ ኢልና ሳላ ዝተበገስና፣ ኣብዚ እዋን እዚ ልኡላውነትና ኣኽቢርና፣ ኣብ ዝለዓለ መድረኽ ጸብለል ኢልና፣ እዋ። ንኹሉ ንኣልየሉ ደረጃ በጺሕና ኣለና ማለት እዩ። እዚ ኸኣ ዓቢ፣ ዓቢ እጃም እዩ። እንተ ዘይትነብር ሳዋስ ዘብል ደረጃ እዩ። ጽቡቕ። መን ምሓለፎ ነዚ ኩሉ እንተታት? ጽቡቕ። ናይ ብሓቂ ጽቡቕ ሓበሬታ ትበና ኣለኻ። ክቡራትን ክቡራንን ሰማዕትና፣ ጸኒሕልና መስመር ከነፍቅድ ኢና። ሕጂ፣ ጋሻና ሓላፊ ማእከል ካርታን ሓበሬታን ኤርትራ ኣብ ቤት ጽሕፈት ፕረዚደንት ሌተናል ኮሎኔል ጆሜትራ ጌታቸው መርሃጽዮን እዩ ብቐጥታ ዘሎ። ካብዚ ደቂቕ ጀሚርኩም ብ127749 ዝረኣየኩም ሓሳባት ኣብቲ ናይ ሳዋ ምምስራት ዝነበረ እዋናን ድሕሪኡ ዝቐጸለ፣ ኣበርክቶን ህላወን ናይ ሳዋ ክትገልጹልና ትኽእሉ ኢኹም። ሕራይ፣ ንቕጽል ኣለና ጌታቸው። ኩሉ ግዜ፣ እንታይ ኣሎ ከም ዝፍለጥ ኣብ ምምስራት ሳዋ ምስ እንርኢ ብሳላ ሓያል ቀያስነትን መሪሕነትን ክቡር ፕረዚደንት ኢሳያስ ኣፈወርቂ እዩ፣ ተመስሪቱ ምስ ኩሎም መሰልቱ ማለት እዩ። እምበር ኣብቲ እዋንቲ ሓቂ፣ እቲ ሓቂ እውን ክገሃስ ስለ ዘለዎ ገለገለ ንሳዋ ምምስራት ዘይደልዩ ወገናት እውን ካብ ውሽጥና ነይሮም እዮም። ብሳላ ሓያል ቀላስነት ናይ ክቡር ፕረዚደንት ኢሳያስ ግን ተመስሪቱ ቀጺሉ ይቕጽል እውን ኣሎ። ህላወ ሳዋ ምስ ህላወን ቀጻልነትን ሃገር ብምግንዛብ ብኸመይ ትሪኦ? ሳዋ እንተዘይትህሉ እዛ ሃገር እዚ ከመይ ምኾነት ትብል? ኣነ እቲ፣ ንሕና ዕድለኛታት ኢና ህዝቢ ኤርትራ። ከም ዝኣመሰለ ብቑዕ መሪሕነት፣ ንነዊሕ ዝጥምት መሪሕነት ምህላው፣ ካብዚ ዝዓቢ ጸጋ የለን። እዋ። ካብዚ ዝዓቢ ጸጋ የለን። ስለዚ ከይመጸ እንከሎ ከዳልወካ ዝፍትን መንግስቲ መሪሕነት እንድሕር ሃልዩ ኮይኑ ካብኡ ዝዓቢ ጸጋ የለን። ኣዳልዩና። ሳዋ ድማ ከኣ ነዚ ኩሉ ዝመጸና ተጻብኦታትሲ ብዝኾነ መንገዲ ስለ ዝተዳለናሉ ከፊልናሉ መስዋእቲ ግን ሰጊርናዮ። እንተዘይህሉ ሳዋስ እንታይ ምገበርና እዩ ዝመጽእ። ውዳበ ሓይሊ እዩ። ዝተወደበ ሓይሊ ድማ ከኣ ኩሉ ነገር ክገብር ይኽእል። ዘይተወደበ ሓይሊ ኣይገብርን እዩ ትብሎን ኢኻ እኮ። ነዚ ኤርትራ ኣየነዓዕቖን እያ፣ ኣየነኣእሶን እየ። ክገብር ይኽእል እዩ። እንተወዲብካዮ ጸኒሕካ ግን እንታይ ውጽኢቱ ይሕይል፣ እዋ። ይጽብቕ። ውዳበ ልዕሊ ኩሉ፣ ልዕሊ ኩሉ እዩ። ስለዚ መንእሰያትና ወዲብና ምጽናሕ፣ ህዝብና ወዲብና ምጽናሕ ቀሊል ኣይነበረን። ስለዚ ክመጹ ዝኽእሉ ስለ ዝደለናዮም ኣይኮኑን፣ ግን እቲ ኩሉ እንተኣሽሙ ስለ ዝረኣየካ እዩ። ብርእሰ ምርኮሳ ትነብር ሃገር፣ ብናታ ውሽጣዊ መምርሒታት እትኸይድ ሃገር፣ እዚ ዓለምና ንሪኦ ዘለና እንድዩ። እዋ። ሓያላት ንዝኾነ ነገር ክቕልሳ ፍትና እሞ፣ ኤርትራ ድማ ከዓ ኣካል ናይዘን ካልኦት ሃገራት ኮይና ተቐሊሳ ክትነብር ንረብሓና ዘይከውን ነገራት እዩ ዝውጠን ነይሩ። ከምኡ ከዓ ርኢናየን፣ እንታይ እየን ከይደን፣ እንታይ እየን ሰጒመን ርኢናየን ማለት እዩ። እወ፣ ድምፅኻ ክተበርኽ ኢኻ ጌታቸው፣ ዓው ክትብል። ጽሩይ ዝኾነ ኣካይዳ ክንከይድ ስለ ዝወጠነ መንግስትና፣ ናይ ህላዌ ናይ ሳዋ ግን፣ ኣርእዩና ብሓቂ። ኣርእዩና። ክሳራታትና ኣጉዲልዎ እምበር፣ ብዘይ ክሳራ ነዊሕ ዝወስደልና ነገራት ምሃለዎ ነይሩ እኮ እዩ። ቃልሲ ንባዕሉ ነይሩ እንድዩ፣ ረኣይዎ እንዶ። ብተጋድሎ ሓርነት ኤርትራ ክጅምር እንከሎ፣ ብድሕሪኡ ግን ኩሉ ኣበራት ናይ ተጋድሎ ሓርነት ተለልዩስ ናብ ህዝባዊ ሓይልታት ተሰጋጊሩ። ህዝባዊ ሓይልታት ድማ ኸዓ ጽፉፍን ራእዩን ድማ ኸዓ ብሱልን ስለ ዝነበረ ድማ ንምሉእ ህዝቢ ኤርትራ ወዲቡ ኣብ ውሽጢ ናይ 30 ዓመት ቃልሲ ድማ ኸዓ እቲ ተኣሽሙ ናብ መደምደምታ ኣብጺሑ። ኣንጻር ኩለን ዓበይቲ ሓያላን ማለት እዩ። ኣንጻር ዓበይቲ ሓያላት ተራእዩ ተገይሩን ዘይፈልጥ። ዋላ በካይዳ ናይ ፍልስፍናታት እንድሕር ርኢኻዮ፣ ርእሰ ማላዊ በሎ፣ ማርክሳዊ በሎ ገለ፣ እዚኦም ኩለን ተሓባቢረን ንዓና ንምጥፋእና ዝጽዕራ ኣለንበራ። እዋ። እዚ ተበጊሱ ስዒሩ ወጺኡ ማለት እዩ። ብጻይ ጌታቸው፣ ኣብ መስመር እንዳሃለኻ ክትቀጽላ ኢኻ፣ እታ ሓሳብ ሕዛ። መስመር ክብሪ ክንህብ ሰማዕትና። ሃሎ። ሕራይ። ኣሎ፣ ፊሽን ሓወይ፣ ከመይ ቀኒኻ? መን ክብል? ደሓን ዶ ጸጋ እየ። ከመይ ቀኒኻ? ጸጋ በሺር፣ ከመይ ቀኒኺ? ጠፊእና ቀኒና፣ ጌሸ ቀኒ ኮይነ። እወ፣ እንቋዕ ደሓን መጻኺ። እሞ ብጌታቸው ኣሎ ምሳና። ሕራይ፣ መጀመርያ ኣይስማዕን እዩ ዘሎ። ኣይነጸረን ኣሎ? እወ፣ ናትካ እዩ ዝስማዕ ዘሎ እምበር ናቱስ ኣይነጸረን። ቸክ ዝገብር የብልኩም እንዲ ኮይኑ ኣይስማዕን እዩ ዘሎ ዋላ ካብ መጀመርትኡ። ሕራይ። ካልኣይ ነገር ከዓኒ፣ ብሽሙ ደይሰርሕ ደኣ ሕጂ ናጻ ሃገር ኮይና እያ እታ ኮድሲ፣ ጌታቸው ኮድሲ እንታይ እያ ድሌት ሕጂ፣ ብሽሙ ደይትገልጸልና ማለት እየ። ካልእ፣ ካልእ እዚ፣ ኣብቲ ካልእ። ናይ ኤርፖርት፣ ኣብቲ ናይ ኤርፖርት ሕራይ። ካልእ፣ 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 ጸጋ። ካልእ፣ ካልእ እዩ ጌታቸው፣ ካልእ እዚ። ወይከ። እቲ ናይ እሞ ሽሙ ድዩ ደኣ ጌታቸው? ሽሙ እዩ። እቲ ናይ መዕርፎ ነፈርቲ ታሪኽ ዝሰርሐ መሲሉ ከሎ ብኣመይ ዘምጸና። እወ፣ ካልእ። እዚ ሕጂ ሽሙ ድዩ? እወ፣ እወ። ኣይዋ፣ ሕራይ በል፣ ሕራይ። ሕራይ፣ ቀኒልና። ሕራይ፣ በል ኣይንጽርኒ ዘሎ በለልና። ኣይቆረስካን ዲኻ ብጻይ ጌታቸው በለለይ። ሰማዕከ ኣሎ፣ ቀኒልና ጸጋ። ሕራይ፣ ኣለኻ ዶ መስመር? ሌተናል ኮሎኔል ጂኦሜትራ ጌታቸው? ኣሎ? ኣሎ ጌታቸው? እወ። ሕራይ። እንታይ ኣይነጸረን ትብለን ዘላ ዝኹሉ ዓው እናበልኩ? ብደሓንታ መስመር ክንቅይራ ኢና ዋላ በታ ሓንቲ። ሕራይ፣ ናታ ካልእ መሲልዋ እያ ደዊላ ቅድሚ ሕጂ ኣብ ኤርፖርት። ሰሚዐ እያ። እወ። ሕጂ ብታ ሒዝካ ጽናሕ ክትቅጽል። ስለዚ እሱ እዩ እቲ ሳዋ ኣገዳስነቱ፣ ሳዋ ውጽኢቱ ንብሎ ዘለና ናይ ብሓቂ ንኹሉ እቶም ብድሆታት ክንምክት ኣኽኢሉና ማለት እዩ። ዝተወደበ ሓይሊ፣ ዝተወደበ ሓይሊ እቲ ዘለዓለ ሓይሊ እዩ። ስለዚ መንእሰያትና ተወዲቡ፣ ህዝብና ተወዲቡ፣ ዝተወደበ ድማ ከዓ ንኩሎም እንተታት ከዓ ክስዕር ክኢሉ ማለት እዩ። ጽቡቕ። እዛ ሒዝካ ዘለኻ ነጥቢ ክትቅጽለላ ኢኻ። ምትዕራይ መስመር ክንገብር ኢና፣ ጣዕመ ዜማ ክንገብር፣ ጂኦሜትራ ጌታቸው መርሃጽዮን። ሕራይ። ክቡራትን ክቡራን ሰማዕትና፣ ምስዛ ጣዕመ ዜማ ጽንሑ፣ ክንምለሰኩም ኢና። ሓይሊ ጠማሪት ማዶ፣ ዋሕዚ ጽላል ኣጉዶ። ንሕና ጽሊ ዕቑባ ህድሞ፣ ንሕና ደኣ ሓይልና። ዝፈረሰ ንህንጽ ኣብ ሳዋ ዓሲልና፣ ነዛሪና ንቐድም ዋጣ መኸተ ዓቲብና። ካብ ጻት ንጻት፣ ካብ ኩሉ ገጻት፣ ዝመረና ፍራዛት፣ ቀስተን ፍላጻት። ዓጢቕና ንምርሽ ክንምድምድ፣ ክንምድምድ ቁልቁለት። ሰራዊት መኸተ፣ ሰራዊት ሰላም፣ ሰራዊት ማዕዶት፣ ዋሕስ ሃገር ኢና። ሰራዊት ልምዓት፣ ሃገራዊ ኣገልግሎት። ስሕተት ዝብድህ ስሕለት፣ ድሕረት ዝስዕር ግደ። ዋሕድና ክንፈጥረሉ መራብሒ፣ ሓደ ንኸውን ኣብቲ ብዝሒ። ወትሩ ኣብ መኸተ ሃገርና ክንሕልዋ፣ መልማሊት ማለት መዓስከርና ሳዋ፣ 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 ሳዋ። ሳዋ፣ ሳዋ፣ ሳዋ። ሳዋ፣ ሳዋ፣ ሳዋ። ሳዋ፣ ሳዋ፣ ሳዋ። ለይቲ ደረቶም ኢና ዘይንደቅስ፣ ሰብ ሰማይ ሕርመት ዘይንተሃስ። ዓጢቕና ዕጥቂ ሃገር፣ ዕጥቂ ገድሊ፣ ናብ መኸተ ንኸትት ድሕረት ክንኣሊ። ክንሃንጽ። ዘይተኸስረ። ኣብ ሳዋ ዓሲላ ሃገራዊ ዕሰለ፣ ኢድ ንኢድ ንተሓሓዝ ንበር ተሓምበለ። ተሓምበለ፣ ተሓምበለ፣ ኣብ ሳዋ ወሊዱ ሃገረይ ዝበለ። ተሓምበለ፣ ተሓምበለ፣ ኣብ ሳዋ ወሊዱ ፍልጠት ዝሓዘለ። ተሓምበለ፣ ተሓምበለ፣ ኣብ ሳዋ ወሊዱ ናብ ልምዓት ዝወፈረ። ተሓምበለ፣ ኣብ ሱግሪ ሰሚሩ ሰንደቑ ኣንበልበለ። ካብ ኩሉ ኩርናዓት ናብ ሓደ ቅርዓት፣ ካብ ኩሉ ሃይማኖት ናብ ሓደ እምነት፣ ካብ ኩሉ ድሕረ ባይታ ናብ ሓደ እምታ፣ ጸኒዕና ኣብ ስቕታ ክንፍጽም ማሕላ። ለይቲ ደረቶም ኢና ንቐውም ከዋላ። ሳዋ፣ ሳዋ ዓውዲ ምኽዳስ፣ ሳዋ፣ ሳዋ ዓረ ጽንዕቲ ወደብ። ክቡራትን ክቡራንን ሰማዕትና ተመሊስናኩም ኣለና። ንንጹርነት መስመር ንምትዕራይ ብሙዚቃ ተሰጋጊርና። ሌተናል ኮሎኔል ጀሜትራ ጌታቸው መርሃጽዮን እውን ኣብ ቀጥታዊ መስመር ምሳና ኣሎ። ሄሎ፣ ጌታቸው። ንጹር ኣሎ ሕጂ፣ ጽቡቕ። ሕራይ ንኸይድ። ሕራይ ንኸይድ እሞ ኣብታ ሒዝካ ዝነበርካ ነጥቢ። እወ፣ እንታይ ኢና ክንብል ጸኒሕና ሕጂ? እንታይ እዩ፣ ምምስራት ሳዋ ኣብ ህሉው ኩነታትና እንታይ ኣገዳስነት ጸኒሕዎ እንድያ ነይራ። ሕጂ ኣነ ከምቲ ዝበልክዎ እዩ፣ በተሓሳስባ ቅድም ኣተሓሳስባ ናይቲ ብቑዕ መሪሕነትና ማለት እዩ። ስለዚ ምምስራት ሳዋ ኣገዳስነቱን ኣድላይነቱን ኣብ ግምት ኣእትዩ ብኣግኡ ግዜ ከይወሰደ ድሕሪ ናጽነትና ድሕሪ ረፈረንዱምና ክጅመር ምውሳኑ ቀሊል ኣይኮነን። ከምቲ ዝበልካዮ መዓስ ክጅምር ነይርዎ፣ እንታይ ክጅምር ነይርዎ፣ ደልይዎ ዘይደልይዎ ንሱ ገዲፈ ማለት እዩ። እሱ ብዘየገድስ እቲ ምምስራት ናይቲ ሃገራዊ ኣገልግሎት ግን ኣብ ቦትኡ፣ ኣብ ቦትኡ ተጀሚሩ ማለት እዩ። ስለ ዝተጀመረ ድማ ከኣ እዩ ከምቲ ዝበልናዮ ዝዓነወት ሃገር ንምህናጽ ዝሕግዘና ሓይሊ ከነዳሉ ስለ ዝነበረና እዩ። ሓይሊ ብዲስፕሊን ክጥመር ኣለዎ። ስነ ኣእምራዊ ኩነታቱ ክቕረብ ክኽእል ኣለዎ። ኩሉ ነገር ከምኡ ስለ ዝኾነ ድማ ወተሃደራዊ ዲስፕሊን ኣገዳስነት ስለ ዝነበሮ ከም ዝመሃር ተገይሩ ማለት እዩ። ካብዚ ዝተበገሰ ፖለቲካዊ ንቕሓቱ ኣበሪኹ ሃገር ኣብ ምህናጽ ድማ ከኣ ግቡእ ግዜ ተሰሊዕሉ ከም ዝኸይድ ከይዱ። እዚ ሕጂ እንታይ እታ ቀዳመይቲ እያ ትረኣየካ። ሳዋ ውሱን ዓቕሚ ሰብ ደኣ ትውሰድ እምበር ካብ ሳዋ ዝብገስ ኣራባሒ ቁጽሪ ተውለ እዩ። ሎሚ 5,000፣ 10,000 እንድሕር ዓሊምና ኣለና፣ እዚ ናይ 20,000 ን30,000 ሰብ ንጸሉ። ከምኡ እናኾነ ድማ ከኣ ኣራባሒ ነገር ምፍጣር እዩ ማለት እዩ። ስለዚ ሳዋ ከኣ ብኸምዚ መንገዲ ከኣ ሪኣ። ቀዳማይ፣ ካልኣይ፣ ሳልሳይ፣ ራብዓይ ብዘይ ዝኾነ ዕንቅፋት እስካዕ 33 ዙርያ በጺሕና ኣለና። ክንደይ ዝኣክል ቁጽሪ ተዓሊሙ ኣሎ፣ እሱ ነቶም ምምሕዳር ገድፈሎም ማለት እዩ። ግን ሳላ ዝተዓለመ ኣብ ኩሉ እንትንኡ ሎሚ ኣብ ምህናጽ ሃገር ጥራይ ደይኮነ፣ ኣብ ምክልኻል ዓዲ ጥራይ፣ ሃገር ጥራይ ደይኮነ፣ ንባዕሉ ፍልጠት እናቐሰመ እውን ተኣምር ኣብ ምህናጽ ሃገር እውን ይሳተፍ ኣሎ። ድሓር ክንመጽእ ኢና ብሰፊሑ ማለት እዩ። ጽቡቕ፣ ሌተናል ኮሎኔል ጆሜትራ ጌታቸው መርሃጽዮን፣ ናብ ዝቕጽል ሕቶታትና ክንሰግር፣ እስከ ብማዕበል ዝኽሪ እውን ንድሕሪት ቁሩብ ምልስ ኢልካ፣ ሳዋ እንተዘይትነብር፣ ሳዋ እንተዘይትምስረት፣ ምስቲ ድሒሩ ዘጋጠመና ወራር ጭፍራ ወያነ፣ እዛ ሃገር እዚ እንታይ ምኾነ፣ እዚ ህዝቢ እዚ እንታይ ምኾነ፣ ብቓና ርድኢትካ፣ ጌታቸው? ኣነ እቲ ቀዳማይ እምንቶይ እንታይ እዩ? ቀዳማይ እምንቶይ ኣብዚ ህዝቢ እዚ ዝኾነ ዘጠራጥር ነገር የለን። ጭፍራ ወያነ ካብ መጀመርትኡ ተበጊሳ፣ ማለት እዚ ትማሊ ናይ 90ን፣ ድሕሪ ናጽነትና ዝበገሰቶ 98 ርእስና ዘይኮነ፣ ኣብ 84 ትብለና ዝነበረት፣ ኣብ 88 ትብለና ዝነበረት፣ ዋላ ሓቒፍና እናመልመልናያ እንዳበልናያ ከለና፣ ዓቢ ስትራተጂ ጠሚቱ ውድብና እናሰርሐ እንከሎ፣ ካብ ሽዑ ጀሚሩ ሰንኮፍ ኣተሓሳስባ ዝነበራ ጉጅለ እያ። ነዚ ኩሉ ተጻዊሩ እዩ ግን መንግስቲ ከይዱ። ንዝዓበየ ረብሓ ኣብ ግምት ጠሚሩ እዩ ኣሳስዩ፣ ኣማዕቢሉ፣ ኮብኪቡ ስጋዕ ኣዲስ ኣበባ ዘእተዋ ነዛ ጉጅለ እዚኣ ማለት እዩ። ካብ ሽዑ ጀሚራሲ እንታይ ትብለና፣ እንታይ ትዛረብ፣ እንታይ ትገብር ነበረት ኩሉ ንነብሎ ኢና። ግን ከምቲ ሓንቲ ዘረባ ኣላ ኩሉ ሻዕ ክንዛረብ ስለ ዘይንደሊ እምበር ክንዛረብ ስለ ዘይንኽእል ኣይኮንናን ትብል ዘረባ ኣላ ማለት እዩ። ነዚኦም እታ ተዛረብዋ ክንዛረባ እንድሕር ኮይና ኣብ ናቶም ደረጃ ስለ ንወድቕ ትርጉም የብሉን። መምሃሮም ኢና፣ ኣለይቶም ኢና፣ ሓለይቶም ኢና። እዚ ኩሉ እዚ፣ እዚ ኩሉ ተረሲዑ ኣብዚ ደረጃ እዚ በጺሖምና ማለት እዩ። ሕጂ እንታይ ንምባል እየ፣ እታ ሕቶኻ ክምለስ፣ ህዝቢ ኤርትራ ብዝኾነ መንገዲ ኩሉ ሻዕ ብቑዕ እዩ። እንታይ እዩ እቲ ክሳራታት ይበዝሕ ዶ፣ እቲ ግዜ ነዊሕ ዶ ዝበሃል ነገራት እዩ ዝመፀካ ማለት እዩ። ስለዚ ነዚኦም ወዲ እዚኦም ከተቃልል እንታይ ክትገብር ኣለካ? ክትውደብ ኣለካ። ክትውደብ፣ ምውዳብ ድማ ከዓ እቲ ዝዓበየ ሓይሊ እዩ። ስለዚ ንምውዳብ ክሕግዘና ተባሂሉ ዝተፈጥረ ሳዋ ስለ ዝኾነ፣ ምስ ስለ ዝተፈጥረ ድማ ከዓ ኩሉ እቲ ግዜ ከም ዝሓፅር ገይሩ፣ መስዋእትና እውን ከም ዝጎድል ገይርናዮ ማለት እዩ። ስለዚ ኣብ ደይ ይህሉ ነይሩ እንተዝኾን ሳዋስ መስዋእቲ ምበዝሐ ክኸውን ይኸውን ብንኡስ። ግን ስዕረት መፅኡ ኢልካ ኣይትሓስብን ኢኻ። ጭፍራ ክትገብር እያ ኢልካ ክትሓስብ ኣይትኽእልን ኢኻ። ታሪኻ ንፈልጦ ኢና ማለት እዩ። ስለዚ እዚ እዩ ንዓይ እቲ ናይ ሳዋ ኣገዳስነት ማለት እዩ። መንግስቲ ተወዲብካ ምጽናሕ ትርጉሙን ውጽኢቱን ስለ ዝተረኣዮ ኣቐዲሙ ንኹሉ ነገራት ብእንተታት ሓሲብሉ ጸኒሑ ኢኻ ኢልካና ሌተናል ኮሎኔል ጀሜትራ ጌታቸው መርሃጽዮን። ንቕጽል ኣለና። ሕጂ እውን ክቡራትና ክትኣትዉ ተደሊኹም በታ ሓንቲ ክትኣትዉ ትኽእሉ ኢኹም። 12 77 49 እታ ሓንቲ ጌታቸው ሒዝዋ ስለ ዘሎ ንስኹም ብ12 77 49 ዝኾነ ዝኽርታት ሓሳባት ከተካፍሉ ትኽእሉ ኢኹም። እቲ መስመር ብነጻ ክፉት እዩ ዘሎ። ሕራይ፣ ክንቅጽል ኢና ሌተናል ኮሎኔል ጀሜትራ ጌታቸው። ንስኻ ከም ዜጋ ሕጂ ሳዋ ተመስሪታ ኣጉላዕሊዓ ከምዚ ኢላ ተካእቲ መንእሰያት ብቐጻልነት ከተፍሪ ክትሪኣ እንከለኻ ከም መስራቲኣ፣ ሓደ ካብቶም መስራቲኣ ከም ምዃንካ መጠን ብተናጸል ከመይ ዝኣመሰለ ሓጎስ ይስምዓካ ብቐጻልነት ጌታቸው? ሓበን እዩ ብሓቂ፣ ሓበን እዩ። ኣነ እንኳዕ ሰውራ፣ እንኳዕ ቅድም ቅድም ወዲ እዚ ኤርትራዊ ዜጋ ኮንኩ ትብል። ምኽንያቱ ኩሉ እቲ ህዝቢ ኣብ ሃገሩ ዘለዎ ፍቕርን ካልእን ዝገልጽ ህዝቢ ስለ ዝኾነ። ካልኣይ ድማ ከዓ ኣብ ከምዚ ዝኣመሰለ ታሪኻዊ ግዜ ንሳዋ ኣብ ምምስራት እጃመይ፣ እታ ንእሽተይ እጃም ማለት እየ፣ ቁልዕ ዝኾነት ንእሽተይ እጃም ክገብር ምኽኣለይ ምስታፈይ ከዓ የሐብነኒ ማለት እዩ። ከም ውጽኢቱ ድማ ከዓ ኣብዚ ደረጃ ዝበጽሕና ሎሚ ተማሂሮም ምሳና ኣብ ጎንና ተሰሊፎም ሃገር ኣብ ምህናጽ፣ ጽርግያታት ኣብ ምስራሕ፣ ሕርሻታት ኣብ ምግባር፣ ቢንቶታት ኣብ ምስራሕ ዝስለፉ ዘለዉ እቶም ትማል ምሳይ ዝነበሩ ቆልዑ ኣብዚ ደረጃ ምሳይ ኮይኖም ሕጂ ክሪኦም ከለኹ ድማ ከዓ ካልእ ዘሐጉሰኒ ነገር ንሱ እዩ ማለት እዩ። ስለዚ ሓበን እዩ ዮናስ። ጽቡቕ፣ ጽቡቕ። ክቡራትን ክቡራን ሰማዕትና፣ ጋሻና ሓላፊ ማእከል ካርታን ሓበሬታን ኤርትራ ኣብ ቤት ጽሕፈት ፕረዚደንት ሌተናል ኮሎኔል ጀሜትራ ጌታቸው መርሃጽዮን እዩ። ኣብ ሓፈሻዊ ኣመሰራርታን ድሕሪኡ ዝተጓዕዘቶ ጉዕዞን ሳዋ ኣመልኪትና ኢና ድማ ሓፈሻዊ ዕላል ነካይድ ዘለና። ንኹሉ ዘሳተፈ እውን ክትኣትዉ ኣብ ትደልዩሉ ክትኣትዉ ትኽእሉ ኢኹም። ክንቅጽል፣ ጀሜትራ ጌታቸው መርሃጽዮን። ግርም። ብድሕሪኡ ኸ፣ ብድሕሪ ምምስራት ሳዋ እናዓበየ እናዓበየ ከይዱ እዩ ኩሉ ነገራት። ብኸመይ ትገልጾ ነቲ ድሕሪኡ ዝማዕበለ ምዕባሌታት ናይ ሳዋ? ምዕባሌታት ናይ ሳዋ ተኣምር እየ ዝብለካ። ንሃገራዊ ኣገልግሎት ሓሲበ ጥራይ ኣይኮንኩን ዝኸይድ። ሃገራዊ ኣገልግሎት ናቱ እጃም ነይርዎ። ኣብ ውሽጢ እቲ መዓስከርና ግን ምምልላእ ዝበሃል ነገራት ምእንታን ክህሉ፣ ሲነርጂ ምእንታን ክፍጠር፣ ኩሉ ዘለና ወታደራዊ ትምህርትታት ኣብኡ ኢና ሰሪትናዮ። ቤት ትምህርቲ መኮንናት ናብኡ ሰሪትና፣ ቤት ትምህርቲ ኣጽዋር፣ ቤት ትምህርቲ ፍሉይ ሓይልታት፣ ቤት ትምህርቲ ሃንደሳ፣ ቤት ትምህርቲ ምልክት፣ ቤት ትምህርቲ ቋንቋ ወዘተ ወዘተ። እንታይ እዚ ምምልላእ ዘለዎ እቲ ስራሕና ድማ ከዓ ስሉጥ ከም ዝኸውን፣ መምሃራን ኣብ ሃገራዊ ኣገልግሎት፣ መምሃራን ኣብ ቤት ትምህርቲ መኮንናት፣ መምሃራን ኣብ ቤት ትምህርቲ ኣጽዋር እንድሕር ኣልዮም ነንሕድሕዶም ተወሃሂዶም ክሰርሑልናን ስሉጥ ዝኾነ ትምህርቲ ከነካይድ ተባሂሉ ብተኣምር እቲ ዘድሊ ትሕተ ቅርጺ ተሰሪሑሎም ቤት ትምህርታትና ከዓ ተመስሪተን ከመይ ዝኣመሰለ ቤት ትምህርታት ከዓ ወፂኡ ማለት እዩ። ሕጂ እዚ እንታይ ማለት እየ? ውህደት፣ ምውህሃድ፣ ሓድነት ምፍጣር ሲነርጂ ይፈጥር ማለት እዩ። ስለዚ ሓደ ካብቲ ተማሃርናዮ ኣብ ሳዋ እዞም ኩለን ቤት ትምህርታት እዚኣተን ብሓባር ክስጉማ ምኽኣለን ርኢና ማለት እዩ። ሳዋ ካብ ምንጪ ናይ ነብስኻ ምኽኣል እያ። ከምቲ ዓንቶ ዝበልኩኻ እዩ። ሕርሻ ንግበር ተባሂሉ ሕርሻ ኣብ ከባቢና፣ ኣብ ከባቢ መለዘር ንብሎ መረት ከሎ ይሕልፍ ኢልካ ዘሎ ሕርሻ እዩ ማለት እዩ። ኣብ 28 ሄክታር ንጅምር እሞ ከመይ ዝኣመሰለ ውፅኢት ናይ ሕርሻ ንረክብ ማለት እዩ። ስለዚ እዚ ኣብቲ ሕርሻ ዝፈረየ ኣብ ውሽጢ ታዕሊም ነብሱ ክኢሉ ከም ዝነብር ምግባር እዩ ማለት እዩ። ብሓቂ እዚ ዝበሃል ምህርቲ ክንረኽበሉ ፈቲና ማለት እዩ። ኣብ መወዳእታ ካብኡ ንላዕሊ፣ ዋላ ንኣውፈርቲ ንሃቦም እሞ ንሳቶም ድማ ከዓ ምስ ናይ ዓለምና ዕዳጋታት ኣትዮም ክሰርሑ እዮም ተባሂሉ ካብኡ ዝሰፍሕ ሰፊሑ እንታይ እሞ ደይተረኣና ስጋዕ ዝነቐፀ ኮሚደረ ኣፍሪና ንወፃኢ ንሰደሉ ዝነበረ እዋን፣ ኣስፓራጂ ዝበሃል ንወፃኢ ንሰደሉ ዝነበርና እዋን፣ ቲዘሊ ፋዘሊኒ ገለ ዝበሃል ካብኡ ንወፃኢ ንሰደሉ እዋን እንታይ ማለት እዩ? እቲ ጥሙሕና፣ እቲ ድልየትና ካብ ሽዑ ጀሚሩ ክሳብ ሳዋ ተበጊሱ ናብኡ ይኸይድ። ተምሃሮና ከዓ ኣብዚ ሕርሻ እዚ ከዓ ትምህርቲ ቀስሙ ማለት እዩ። እወ። ኣብ ኢሪጌሽን ትምህርቲ ቀስሙ፣ ኣብቲ ታሽሙ ኣገልግሎቶም ይፈጥሩ። ስለዚ እዝን ወዲ ከምዝን ከማን ሓደ ሓያል ታሽማ በጊሱና። እንታይ ማለት እዩ? ሳዋ ጥራይ ዘይኮነት፣ እቲ ድሌት ናይቲ መንግስቲ እሱ እንድዩ። ኣብ ሕርሻ ክንትርናዕ ኣለና፣ ክንሕይል ኣለና፣ ነብስና ክኢልና ናብ ታሽምታት ክንከይድ ኣለና። መበገሲ ግን ኣድልየካ ማለት እዩ። እዋ። ሳዋ ዓቕሚ ሰብ ነይሩና፣ ቦታ ኣዳላዲልና፣ ካብኡ ሓሊፍና ንኣፊምቦል ከይድና፣ ኣብ ኣፊምቦል እውን ተኣምር ሰሪሕና ማለት እዩ። እዚ ኩሉ ሕጂ ከም ውፅኢት ኣፊምቦል ዶ ገለ ዶ ድሓር ናብ ከርከበት ዶ ሳንኮ ዶ ገለ ዶ ንኸዶ ካብቶም ዝተበገሰ እዩ ማለት እዩ። ስለዚ ናይ ኩሉ እያ ነይራ ሳዋ፣ ምንጪ ናይ ኩሉ እያ ነይራ። ነብስኻ ምኽኣል ኣብ ውሽጢ እዚ ማዓስከር እዚ ነብስና ንኽእለሉ ወርክሾፕስ ነይሩና። ናይ ዕንጨይትን ናይ ሓፂንን ገራጃት ነይሩን። ናይ ዕንጨይትን ናይ ሓፂንን ግን ንኩሉ እቲ ማዓስከር ዘድሊ ነገራት ኣብኡ ፈጥራ። እዋ። ካብ ሰደቓ፣ ሴድያ ኣትሒዝካ ኩሉ ኩሉ ሕሉፍ ሓሊፍና ዳ መወዳእታት ንውልቀ ኣባላትና እውን ክሕገዝሉ ዝኽእሉ መንገድታት ወይ ከዓ ክረኽብሉ ዝኽእሉ መንገድታት ኣፍሪኻ ትሸጠሉ መንገዲ እውን በፂሑ ነይሩ። ስለዚ ነብሱ ዝኽእለሉ ደረጃ በፂሑ። እዚ እዩ ነይሩ ኣብ ሳዋ ዝተሰርሐ ስራሓት ማለት እዩ። ጽቡቕ። እስከ ኣብ ዝኽርን ኣብ ታሪኻዊ ፍጻሜታትን ናይ ሳዋ እናኽንዝክር ብቐጻልነት ካብ ዓይኒ ሕልናኻ ዘይሕከኽ ዝኽርታት እንታይ ትጠቕሰልና ንወለዶ ሎሚ እውን፣ ሌተናል ኮሎኔል ጀሜትራ ጌታቸው? ዝኽሪ ናይ ሳዋ ደኣ ብዙሕ እንድዩ፣ ግን እቲ ቀንዲ ዝኽሩ መንእሰይ ብዝተዋህቦ መምርሒ፣ ካብቲ ዝመጽኦ ተቐይሩ ብዲስፕሊን ተሃኒጹ፣ ኣብ ቁመንኡ በሎ፣ ኣብ ኣካይድኡ በሎ፣ ኣብ ኩሉ ነገራት ተቐይሩ ክትሪኦ ከለኻ ካብዚ ጽቡቕ ነገራት የለን። እዋ። ዝኽርታት ብዙሕ እንድዩ፣ ግን እዚ ለውጢ ናይ ሰባት ርኢኻ ድማ ከዓ ተኣምር ክሰርሑ ክኸዱ ከለዉ፣ ከም ዝኾነ እያታቶም ድማ ከዓ፣ ዋ፣ ስማዕ እንዶ፣ ኣብ ሳዋ ዝፈረየ እንድዩ፣ ኣብ ልዕሊ ታንክ ደይቡ፣ ክቃጸላ ፈቲኑ እሞ ቱረት ስለ ዝተዓጽዎ በየናይ ከም ዝኸውን፣ ነቓዕ ስኢኑላስ፣ እታ ምቺ ውጺኡ በትሮም ዝተበለ ደይኮነትን ተማርኸት፣ ታንክ። እዚ ዝገብር ቅያ ኣብ ኣበይ ተዓሊሙ ክትብል ትብሎ ኢኻ። ኣበይ? ከምዚ ዝገብር መንእሰይ ኣሎ ድዩ? ናይ ብሓቂ። ኣብ ልዕሊ ታንክ ደይቡ ሲ ክቃጸላ ፈቲኑ ኩሉ ተዓጽዎስ፣ በታ መስኮት ከዓ ክንድላይ ሸንኮረር ዘብሎም ስለ ዝነበረ፣ ካምቻው ዓጽዩ ሰበላ ደይኮነትን ተማርኸት ታንክ። ከምዚ ዝገብር መንእሰይ ኣሎ? እዚ እቲ ዝኽሪ ናይ ሳዋ። ሳዋ ኣብ ታሪኻውን ኣብ ህንጻውን ጉዕዞ ታሪኽ ኤርትራ ተኣምር ክፍጽም ዘፍረየት መንእሰይ እያ ኢልካና ሌተናል ኮሎኔል ጀሜትራ ጌታቸው። ካልእ እውን ምስዚ ተኣሳሲሩ ዝኸይድ ሳዋ በብእዋኑ ኣብ ናይ ቦታ ስፍሓት እውን ካብ ሓደ ናይ ኣግራብ ዝበዝሖ ቦታ ጎልጎል ዝነበረት እናሰፍሐት ናብ ሓውሲ ከተማ እያ ተቐይራ ዘላ እሞ ከምዚ ኮይና ሕጂ ክትሪኣ እንከለኻ ኸ ምስኡ እውን ምስዚ ቀዲምካ ዝጠቐስካዮ ከመይ ዓይነት ስምዒታት ይዝከረካ ወይ ይቕጀለካ? ኣነ እታ ቀዳመይቲ መምርሒ ፕሬሲደንት፣ ክቡር ፕሬሲደንት ክበና ከሎ ሽዑ ረኣየኒ ነይሩ እቲ ስእሊ ናይ ሳዋ። እዋ። እንታይ ክትኸውን ከም ምዃና ማለት እየ። ቁሩብ ከምቲ ዝበልኩ እያ፣ ኣብ ካልኦት መግለጺታተይ ዝገለጽክዎ ነይሩ። ክገብረን ዝግባኣና ወይ ክንገብረን ዝግባኣና ነገራት ከይገበርኩ ከይወዳእኩወን ንምጽእል ጥራይ ዘጣዓሰኒ ዝበልክዎ ነገራት ነይሩ። እዋ፣ ምኽንያቱ ምሉእ ምኾነልና። ከምቲ ዝበልኩኻ ላይብረሪ ዓበይቲ ምመስረትና ሕጂ እውን ኣሎ ማለት እንድዩ፣ ግን ኣዝዩ ምዕቡል ላይብረሪ ምስተን ቤት ትምህርትታት ክኸይድ ዝግብኦ ነይሩ። መንበሪ ኣባይታት በብጽፍሕታቶም ክኸይድ ዝግብኦ ነይሩ። ቤት ጽሕፈታት ነናይ ወጠኖሚ፣ ሓይሊ፣ ብርጌድ፣ ክፍለ ሰራዊት ዝስራሕ ነይሩ። እዚአን ወዲ ከምዚአን ከይወዳእና መጺእና ጥራይ እዩ ናብ ካልእ ስራሕ ቀዳምነት ናይ ቀዳምነታት ተዋሂቡ ካብኡ ግዒዝና ናብ ካልእ ቀዳምነታት ኣቲና እምበሪ እዋ። ሳዋ ደኣ ትረኣየካ እንዲ ዓባይ ከተማ ክትኾኖ ዝግባኣ ብዙሕ ነገራት ነይርዋ እዩ። እቲ ፍስሃ ዝመልኦ ጉዕዞ ስራሕካ ትሰርሓሉ ትዛነየሉ ነገራት እውን ክህሉ ነይርዎ። እዚኣ እያ። ጽቡቕ፣ ጽቡቕ፣ ጽቡቕ። ሌተናል ኮሎኔል ጀሜትራ ጌታቸው፣ ሎሚ ዝዕላል ብጻልጥኡ እንከሎ ኢና ክንገድፎ ኢና፣ ክንቅጽለሉ ስለ ዝኾንና ኣብ ቀጻሊ፣ ክዓሙቕ እውን ስለ ዘለዎ እቲ ታሪኽ ናይ ጉዕዞ ሳዋ ንሎሚ በዚ ጻልጣ ሓሳባት ዛዚምና መቐጸልታ ኮምሎም ክንገብር ኢና። ኣብ ናይ ሎሚ ግን ከም መዛዘሚ ተቐምጠን ነጥብታት እንተለዋ፣ ጌታቸው። ኣነ ዘቐምጣ፣ ሳዋ ክቡር ቦታ እዩ። ክቡር ቦታ እዩ። ሳላ ሳዋ ተመስረተ ሎሚ ኣፍ ልብና ቀኒዕና፣ ኣቕኒዕና ንኸይድ ኣለና። እዋ። ምኽንያቱ እንታይ እዩ? ሳዋ ድመሃረና ነገራት ኣሎ ማለት እዩ። ውዳበ ዝብል ነገራት እዩ። ውዳበ ድማ ከዓ ሓይሊ እዩ። ስለዚ ምናልባት ኩሉ ሰብ ፈልጦን ኣይፈልጦን ይኸውን። እዚ ሕጂ ንኸዶ ዘለና መስርሕ ሃገር ክትህነጽ ኣለዋ ኣብ ብዙሕ ነገራት። ስለዚ ውዳበና ብኸመይ ይቕጽል ኣሎ እንድሕር ኢልና ኣብ ሰለስተ ግንባራት ኢና ንቕጽል ዘለና ሕጂ። ልክዕ ከምቲ ናይ ሳዋ ሰለስተ ግንባራት ክንብል ከለና ግንባራት መኸተ እዩ። ግንባራት መኸተ ድማ ከዓ ማእቶታዊ መኸተ እዩ። ህላውነት፣ ጸጥታ፣ ስራሕ ወዘተ ወዘተ እዩ። ስለዚ ማእከላይ ግንባር ንብሎ፣ ምዕራባዊ ግንባር ንብሎ፣ ምብራቓዊ ግንባር ንብሎ ማለት እዩ። ስለዚ እዚ ከዓ እንታይ እዩ? ህዝብን ሰራዊትን ተወዲቡ ብሓንሳብ እዩ ዝሰርሕ ዘሎ። ስለዚ መቐፀልታ ናይ ውዳቤ እዩ። ጌታቸው፣ ኣብ መስመር ሓደ ኣቲና ኣሎ፣ ክትቅፅላ ኢኻ እታ ሓሳብ ድሓር። ሃሎ። ዮናስ። ኣቶ ጉዑሽ፣ ከመይ ቀኒኻ? ደሓን ዶ ቀኒኹም? ሰላም ድዩ? ፅቡቕ። ኣራይ። ኣነ ንጆሜትራ እንታይ ኢለ ክሓቶ ደልየ መሲልካ? ብዛዕባ ናይ ሳዋ ደሓን እዩ ዘርዚርካ ኣይውዳእን እዩ። ኣብታ ናይ ሕርሻ ናይ መለወር ግን እቲ ሕርሻ ብጣዕሚ ዝተፈላለየ ስታይ ዝረኣ ክሳብ ቃንጫ ሽኮር ተፈቲኑ ፅቡቕ ውፅኢ ንርኢ። ሕጂስ ኣብ ምንታይ ከመይ ኣላ? ኣብዚ ግዜ ኩነታት ናታ ኣብ ዜና ገለ ኣይንሰምዕን ኢና። ብዛዕባ ገልፀልና ደልየ። ፅቡቕ፣ ሰምዓ ኣለኻ ጌታቸው? ሰሚዐ፣ ሰሚዐ። ኣራይ፣ ቀኒየልና ኣቶ ጉዑሽ። ኣራይ። ናይ መወዳእታ ደዋሊ እዮም። መወዳእታ መስመር ሰሪሕሎም ኣብዩ ፀኒሑ መስመር። ሕራይ፣ ሕራይ። ዋላ እታ ናይ ኣቶ ጉዑሽ ሞት ምልሳ ሽዑ መጠቃለሊ ክትቅፅል። ሕራይ፣ ሕርሻ መለወር ትኸይድ ኣላ። ከምቲ ደለናዮ፣ ከምቲ ተፀበናዮ ኣይኮነትን። ካብ ናብ ክንሰጋገር ከለና ናብ ፕራይቨት ምስ ተሰጋገርናዮ ድሕሪኡ ዝመፀና ደይ ሳዕቤናት ኣለዎ። ቅድሚ ሕጂ ንሕና ሒዝናዮ ከለና ፕራይቨት ድማ ናብ ፕራይቨት ክንሰጋግሮ ኣለና ኢልና ምስ ተሰጋገርናዮ ከምቲ ደለናዮ ክስራሕ ጀሚሩ። ግን ኩነታት ናይ ወያነ እውን ስለ ዝመፀ ዓቕምናን ሓይልናን ድማ ከዓ ኣብ ምምካት ሃገር ስለ ዝኸደ እቲ ቦታ እውን ዝንግዕ ኢልናዮ፣ ከምቲ ደለናዮ ኣይኮነን። እቶም ኣውፈርቲ እውን ድሕሪኡ ኣቋሪፆሞ ስለ ዝኸዱ ሕጂ ተረኪብና ንሰርሓሉ ኣለና። ኩሉ እቲ ዘድሊ ሕጂ ነማልኣሉ ኣለና ማለት እዩ። ስለዚ ምእራግ መሬት ኣሎ፣ ምድካም ፖምፓታት ኣሎ፣ ምድካም ዒላታት ኣሎ። ብዝኾነ ግን እቲ ቦታ ኣብ ቦትኡ ኣሎ። እሱ እውን ቆላሕታ ተዋሂብዎ ንምብርባሩ ማዕረ እቶም ካልኦት ናይ ሕርሻ ኣትወታትና ኣተኪርና ክንሰርሓሉ መደብ ሒዝና ንኸይድ ኣለና ማለት እዩ። ፅቡቕ። ኣብተን ሰለስተ ግንባራት መኸተን ልምዓትን ሒዝካየን ነበርካ ክትቅፅል መዛዘሚ። ሕራይ። ሕጂ እዚ እንታይ ማለት እየ? ሰለስተ ግንባር መኸተን ልምዓትን ዝብሎ ዘለኹ ልክዕ እቲ ኣወዳድባ ዲስፕሊን ህዝብና ከዓ ብዲስፕሊን እንተተቢሉ ጥራይ እዩ። ከምቲ ዝበልክዎ ህዝብን ሰራዊትን ብሓንሳብ ተጠሚሩ ኣብ ምህናፅ ሃገር ይወፍር ኣሎ። ካብ ዝተሓተት ማለት እዩ። ካብ ዛላታት ምግባር፣ ምፍዋስ መሬት ኣከባቢታት ምግባር፣ ማይ ምፍልፋል ይኹን ወይ ከዓ ማይ ምዕዳል፣ ቤት ትምህርቲ ምስራሕ፣ ሕክምናታት ምስራሕ፣ ፅርግያታት ምስራሕ፣ ራህያታት ምስራሕ ወዘተ ወዘተ ህዝብን ሰራዊትን ዝሰርሓሉ ዘሎ ተኣምር ዝግበረሉ ስራሓት ኣሎ ማለት እዩ። እዚ መቐፀልታ ናይቲ ናይ ሳዋ ውዳበ ሓይሊ እዩ። ከምኡ ስለ ዝኾነ ከዓ ሰለስተ ግንባራት ተወዲብና ንሰርሕ ኣለና። ኣብዚ ቀረባ እዋን፣ ኣብ ዝቀልጠፈ እዋን ከዓ ሃገርና ቅድም በገራብ ዝተሰለመት፣ ግቡእ ዛላታት ዘለዋ፣ ማይና ንዝኾነ ኣፍራይነት እንጥቀመሉ፣ ንማይ መስተ በሎ፣ ንሕርሻ በሎ፣ ንካልእ በሎ፣ ንካልእ ፅሩይ ቤት ትምህርትታት መንእሰያትና ዘፍርይሉ፣ ሕክምናታትና ንኩሉ ዝባፅሓሉ፣ ፅርግያታትና ከም ዓይኒ ዓራት ወይ ንዝርግሓሉ መንገድታት ኢና ንገብር ዘለና። ስለዚ እዚ ናይ ሰለስተ ግንባራት መኸተ ማለት እዩ። ፅቡቕ። እቲ ክዝንጋዕ ዘይብሉ እቲ ራብዓይ ናይ መኸተን ግንባር እውን እቲ ናይ ደገ ዞባ ወፃኢ እውን ኣሎ። ናይ ወፃኢ ኣለና፣ እሱ ናይ ዝንጋዕ እዩ። ስለ ዘሎ እምበር ኣብ ግንባር ራብዓይ ናይ ግንባር መኸተ ከዓ ወፃኢ ኣለና ማለት እዩ። ማዕረ እሱ እውን ኣለኹ ክብል፣ ኣለኹ ክብል ናተይነት ክሓድሮ ልክዕ ከምዚ ዝንገብሮ ዘለና ኣብ ዝመፅሉ ተወዲቦም ኣግራቦም ምትካል ድዩ፣ ፅርግኦም ምስራሕ ድዩ፣ ካልእ ካልእ ዝገብሮ ንጥፈታት ክህሉ ስለ ዝኾነ እቲ ውጥን ወፂኡ ንሳቶም ዝሳተፍሉ መንገድታት ክትስራዕን ክቕረብን ስለ ዘሎ ተደፊኑ እምበር ብኣርባዕተ ግንባራት ኢና ንኸይድ ማለት እዩ። ብቐረባ ግን ብሰለስተ ግንባራት ንሰርሓሉ ዘለና ማለት እዩ። ፅቡቕ። ሓላፊ ማእከል ካርታን ሓበሬታን ኤርትራ ኣብ ቤት ፅሕፈት ፕረዚደንት ሌተናል ኮሎኔል ጆሜትራ ጌታቸው ንሎሚ ፅቡቕ ሓሳባት ብዛዕባ ምምስራት ሳዋን ድሕሪኡ ዝቐፀለ ምዕባሌታት ሳዋን ሓበሬታ ሂብካና። ኣብ ዝመፅእ ሰሙን እውን ብዕምቆት ክንኣትዎ ኢና እቲ ታሪኻዊ ፍጻሜታት ናይ ሳዋ። ንሎሚ ግን ብዝሃብካና ሓበሬታ ብስም ኩላቶም ሰማዕትና ኣዝየ ኣዝየ የመስግነካ ሌተናል ኮሎኔል ጆሜትራ ጌታቸው መርሃጽዮን። ኣነ እውን ኣመስግነካ ዮናስ፣ የቐንየለይ። የቐንየልና። እሞ ክቡራትን ክቡራን ሰማዕትና፣ ንሎሚ ዝጸንሐ መደብ ጉዳያት ኣምኑማ ትሕዝቶና ኣብ ፍሉይ ታሪኻዊ ኩርናዕ ዘተኮረ ኣብ ምምስራት ሳዋን ድሕሪኡ ዝቐጸለ ምዕባሌታት ሳዋን እንታይ ይመስል፣ ሓደ ካብቶም ቀዳሞት መስረትቲ ናይ ሳዋ ዝነበረ ናይ ሕጂ ሓላፊ ማእከል ካርታን ሓበሬታን ኤርትራ ኣብ ቤት ጽሕፈት ፕረዚደንት ሌተናል ኮሎኔል ጆሜትራ ጌታቸው መርሃጽዮን ከነካይዶ ዝጸናሕና ዕላል ንሎሚ ቀዳማይ ክፋሉ በዚ ዛዚምና ኣሎና። መቐጸልትኡን ዕሙቕ ዝበለን ትሕዝቶ ኣብ ዝመጽእ ሰሙን ሒዝናልኩም ክንመጽእ ኢና። ሽዑ ግን መስመር ከምዚ ሎሚ እንተዘይ ኣቢኩም ብዕምቆት ዝኾነ ሓሳባት ብዛዕባ ሳዋ ሓሲብኩም ጸኒሕኩም ክትሓትዎ ከም ትኽእሉ እቲ ዝሰፍሐ ዕድል እውን ንዓኹም ክንገድፎ ኢና። ንሎሚ ግን በዚ ክንዛዝም ምሳኻትኩም ዝጸናሕኩ ኣዳላውን ኣቕራብን ዝመደብ ዮናስ ኣብርሃም ገረኣልፋየ ምስ ሄኖግ እውን ብመዳይ ቴክኒሻን ምሳይ ዝጸንሐ ሄኖግ ማለት እዩ። ስለዚ ክሳብ ከም ሎም ኣብ ዘዘለናዮ ብሩኽ ቅነ ክቡራትና። ኣቦና፣ ከይትኸውን መጋይስ ትግራና። ኣይርስዖን ናይ ጀጋኑ ሕድሪ፣ ተቓሊሶም ዝወደቑ ብኽብሪ። እመጽእ ኣለኹ ሰጊረ ናኽራናት፣ ድሕሪት ገዲፈ ሕማቕ ልምድታት፣ ግቡኦይ ክፍጽም ለበዋ ሰማእታት፣ ፍልቲ ክትልምልም ዝነቐጸት መሬት፣ ፍልቲ ክትልምልም ዝነቐጸት መሬት። ላላላላ፣ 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 ላላላላ።